ዕለታዊ ዜና። ኬንያን ሶማልን ኣብ መንጎአን ተፈጢሩ ዘሎ ምስሕሓብ ብሰላማዊ መገዲ ክፈትሕኦ ተሰማሚዐን። ብመንጎኝነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተኻየደ ርክብ ፕሬዚደንታት ኡሁሩ ኬንያታን መሓመድ ዓብዱላሂ ፎርማጆን፣ እቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ወጥሪ ናብ ዝኸፍአ ደረጃ ከይዓረገ ብሰላማዊ መገድን ብዘተን ክፍታሕ ከም ዘለዎ ኣብ ስምምዕ ከም ዝበጽሑ ካብ ኬንያ ዝተመሓላለፈ ዜና ኣመልኪቱ። ካብ ቤት ጽሕፈት ፕሬዚደንት ሶማል ዝወፀ መግለጺ ከም ዘመልክቶ፣ ርክብ ፕሬዚደንታት ኬንያን ሶማልን ብቐንዱ ኣብቲ ንዋንነት ገማግም ባሕሪ ብዝምልከት ዝተፈጥረ ወጥሪ ዘተኮረ ምንባሩ ድሕሪ ምግላጽ፣ ክልቲኦም ወገናት ግርጭት ዘለዓዕል ዲፕሎማስያዊ ቁርቁስ ደው ብምባል ብቐጥታ ኣብ ዘተ ክኣትዉ ከም ዝተሰማምዑ ኣብሪሁ። መራሕቲ ሃገራት ኢትዮጵያ፣ ኬንያን ሶማልን ብተወሳኺ ንጸጥታዊ ኩነታት ዞባ ቀርኒ ኣፍሪቃ ብዝምልከት እውን ከም ዝዘተዩ ተሓቢሩ። ዝሓለፈ ወርሒ ሶማል ንዕቑር ሃብቲ ገማግም ባሕራ ብዝምልከት ኣብ ብሪጣንያ ንጨረታ ድሕሪ ምቕራባ እያ ኬንያ እቲ ከባቢ ግዝኣታ ደኣ እምበር መሬት ሶማል ከም ዘይኮነ ክሲ ዘቕረበት። እዚ ዝመንቀሊኡ ናይ ይግባአኒ እዩ ዲፕሎማስያዊ ዘመተ ኣብ መንጎ ሰበ ስልጣናት ክልቲአን ሃገራት ክራይ ጸኒሑ። ፕሬዚደንት ደቡብ ሱዳን ሳልቫኪር ማያርዲት ብሰንኪ ውግእ ሓድሕድ ንዝተበደለ ህዝቢ ይቕሬታ ሓቲቱ። እቲ ፕሬዚደንት ኣብ ዝተፈላለየ ዞባታት ሃገር እናዞረ እዩ ንህዝቢ ይቕሬታ ዝሓትት ዘሎ። እዚ ጉዕዞ ሰላም ኢሉ ሰይሙ በብዞብኡ ህዝቢ እናኣከበ ዘካይዶ ዘሎ ርክብ ብሶኒ ንፕሬዚደንት ኢሳያስን ቀዳማይ ሚኒስተር ኣብይን ንምቕባል ንሓደ መዓልቲ ኣቋሪጽዎ ከም ዝነበረ እዩ ዝግለጽ። ንሓርነት ህዝቡ ዝተጋደለ ውድብ ሃገር ናጻ ምስ ኣውፅአ ብሰንኪ ናይ ስልጣን ቁርቁስ ንገዛእ ህዝቡ ብብረት ከሳድድ ኣዝዩ ዘጉሂ ስለ ዝኾነ ኣብ ቅድሚኹም ቀሪበ ይቕሬታ ሓተኩም ኣለኹ ብምባል እዩ ሳልቫኪር መልእኽቱ ዘመሓላልፍ ዘሎ። ብኻልእ ወገን ኣብ ደቡብ ሱዳን ዝተበጽሐ ተኹሲ ደው ናይ ምባል ስጉምቲ ብክልቲኦም ወገናት ተኸቢሩ ብምህላው ናእዳ ዝግብኦም እዩ ክብል ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ገሊጹ። ንሱ መግለጺኡ ስምምዕ ሰላም ደቡብ ሱዳን ኣዝዩ ተነቃፊ ብምዃኑ ናይ ኩሎም ግዱሳት ወገናት ሓገዝ ከም ዘድልዮ ተሓሳሲቡ። ከም ዝፍለጥ ኣብ መንጎ ፕሬዚደንትን ምኽትሉ ዝነበረን ብዝተፈጥረ ናይ ስልጣን ቁርቁስ ናብ ዓሌታዊ ግጭት ስለ ዝዓረገ ህዝቢ ደቡብ ሱዳን ኣደዳ ስደትን መከራን ኮይኑ እዩ። ኣብ ኣልጀርያ ንፕሬዚደንት ዓብዱልዓዚዝ ቡተፍሊቃ ዝቃወም ሰላማዊ ሰልፊ ብሰፊሑ ይቕጽል ኣሎ። እዚ ብተምሃሮ ጀሚሩ ብኣማኢት ኣሽሓት ህዝቢ ተጸንቢርዎ ዘሎ ህዝባዊ ናዕቢ እቲ ፕሬዚደንት ንሓምሻይ ግዜኡ ክምረጽ ኣብ ውድድር ከም ዝኣቱ ምስ ኣፍለጠ እዩ ጀሚሩ። ንልዕሊ 20 ዓመት ኣብ ስልጣን ዝጸንሐ ቡተፍሊቃ ብወቕዒ ልቢ ተጠቒዑ ንሽዱሽተ ዋርሕ ሕክምናዊ ረድኤት ተገይሩሉ እዩ ብዓረብያ ዝንቀሳቐስ ዘሎ። ብወታደራዊ ሰራዊት ዝተሃንጸ መንግስቲ ኣልጀርያ ኩሎምቶም ህዝባዊ ናዕቢ ዘካይዱ ዘለዉ ተምሃሮ ኣንጻር ኣልጀርያ ብዝዓጠቑ ናይ ወጻኢ ሓይልታት ዝተመወሉ ስለ ዝኾኑ ብሕጊ ክቕጽዑ እዮም ብምባል ንሰልፈኛታት ብዘንብዕ ጋዝን ብሓይልን ክብትንዎም ይፍትኑ ከም ዘለዉ ካብቲ ሃገር ዝተፈነወ ዜና ኣረጋጊጹ። እንተኾነ እቲ ህዝባዊ ናዕቢ ካብ ኣልጀርያ ሓሊፉ ኣብ ፈረንሳን ካልኦት ሃገራት ኤውሮጳን ዝነብሩ ኣልጀርያውያን እውን ዝተጸንበርዎ ክኾኑ እንከለዉ ቡተፍሊቃ ሃገር ክመርሕ ብቕዓት የብሉን፣ ጸገምና ምስቲ ስርዓት እምበር ምስ ድሕነት ሃገርና ኣብ ዋጋ ዕዳጋ ነእቱ ኣይኮናን ክብሉ ድምጾም ብዓውታ የስምዑ ኣለዉ። ፕሬዚደንት ኣልጀርያ ዓብዱልዓዚዝ ቡተፍሊቃ ዝሃነጾ መንግስቲ ብብልሽውና ዝመሽመሸ ርእሲ ምዃኑ መንእሰያት ናይ ስራሕ ዕድል ተሓሪምዎም ስደት ዘማዕድውሉ ግዜ ከም ዝመጽእ ዝገበረ እዩ ክብሉ ተንተንቲ ፖለቲካ እቲ ከባቢ የመልክቱ። ሕብረት ኤውሮጳ ዝርከቦም ሓያሎ ኣባላት ኣህጉራዊ ማሕበረሰብ መንግስቲ ኣልጀርያ ንቅዋም ሃገሩ ክኽብርን ሰራዊት ኣብ ልዕሊ ሰልፈኛታት ዝወስዶ ዘሎ ጨካን ስጉምቲ ደው ከብልን ጸዊዖም ኣለዉ። ፕሬዚደንት ቡተፍሊቃ ንሓምሻይ ግዜ እንተተመሪጹ ሰላማዊ ናይ ስልጣን ምስግጋር ክገብር ምዃኑ እዩ ቃል ዝኣቱ ዘሎ። እንተኾነ ንሰላማዊ ሰልፊ ወፂኡ ዘሎ ህዝቢ ከም ዘይኣምኖን ንሓድሽ ፕሬዚደንት ዕድል ክህብ ከም ዝግባአን ብምጥላብ ንጻውዒቱ ነጺጎም ኣለዉ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን። ክቡራት ሰማዕትና ከመይ ቀኒኹም? ዝሓለፈ ሓሙስ ኣብዚ መደብ ምስ ኣቦ ወንበር መድረኽ ንሃገራዊ ዘተ ዶክተር ኣሰፋው ተኸስተ ዝገበርናዮ ካልኣይ ርክብን ቀዳማይ ክፋልን ኣብዞም ዝስዕቡ ጉዳያት ኣተኪርና ነርና። ንፕሬዚደንት ኢሳያስ ለውጢ ክገብር ወይ ሕጊ ከኽብር ዝጸውዑ ብG13ን G15ን ዝፍለጡ ክልተ ጉጅለታት ዝምልከት፣ ብመድረኽ ንሃገራዊ ዘተ ዝቖመ ጉጅለ ዕላምኡ ከም ዘይወቕዐ፣ ከም ብሓድሽ ይውደብ ከም ዘሎን፣ ጉዳይ መስርሕ ሰላም ኤርትራን ኢትዮጵያን ናይ ካልኦት ሃገራት ምትእትታውን ዞባዊ ሽርክነት ንኤርትራ ብኸመይ ከም ዝጸልዋ፣ ናይ ደገ ሓይልታት ንረብሖኦም ክብሉ ምስ ፕረሲደንት ኢሳያስ ክሰርሑ ቅሩብነት ምርኣዮም፣ ፕረሲደንት ኢሳያስን ዶክተር ኣብን ዝራኸብሉን ዝባተኹሉን ጉዳያት፣ ብዓቢኡኸ መኖም እዩ ዝመርሕ ዘሎ? ደለይቲ ፍትሕን ክህልዎም ዝግባእ ቀዳምነታትን፣ ኤርትራ ነዚ ሕጂ ኣጋጢምዋ ዘሎ ውድቀት መን ይሕተተሉ ኣብ ዝብል ሓሳብ በጺሕና ኔርና። ካልኣይን መወዳእታን ክፋል ይቕጽል። ሰናይ ምክትታል። ሬድዮ ኤረና። ህግደፍ ኣብ ስልጣን ዝመጸሉ ርብዒ ዘመን ገይሩ ኣሎ፣ 25 ዓመታት። ሕጂ ኣብ ኤርትራ ሓደ ካብቲ መንገዲ ወይ ዕልዋ መንግስቲ ኣብ ልዕሊ ህዝባዊ ግንባር ዝተገብረ ኢልካ ክዝረብ ይከኣል እዩ። ኔርካ ዶ ኣብዚ ጉባኤ ናይ ናቕፋ ናይ 1994? እወ፣ ነይረ። ሕጂ ንኹሉ ህዝቢ እንታይ ኮይኑ ዘይተረድኦ፣ እንታይ ኮይኑ ለውጢ ደምፀ ንብል ኔና። እቲ ለውጢ ከምፅእ ዝግብኦ እቲ ተጋዳላይ ናይ ህዝባዊ ግንባር ዝያዳ ከዓ እቲ ዝተማህረ፣ እቲ ዝተረድኦ ማለት እዩ። እቲ ከምዚ ዝበልኩኻ ኖ ኢሳያስ እንታይ ይብል ከም ዘሎ እውን ብዙሓት ዘይርድኣና ሰባት እውን ኔርና፣ እምነት ጥራይ። እስኻትኩም ብወገንኩም ኣብ 94 ህግደፍ ክቐውም ከሎ ሓደ ዕልዋ ግበር ከም ዘሎ ኣብቲ ቅድሚኡ ዝጸንሐ መሪሕነት ናይ ህዝባዊ ግንባር ኣይተረዳእኩምን ድዩ? እወ፣ መቸም እንታይ መስለኪ፣ እቲ ምቕያር ናይ መሪሕነት ኣብ ድሕሪ ናጽነት ከም ዕላማ ኣይትጸልኦን ኢኻ። ምኽንያቱ ሕጂ እቲ ኣገባብ ናይ ቃልሲ ቅየር ኣሎ። ካብ ቃልሲ ኣብ ኲናት ናብ ቃልሲ ኣብ ሰላም ኢኻ ትሰግር ዘላ። ሕጂ እቲ ዘሕዝን ግን እንታይ እዩ? እቶም ዝመረጽዎም ሰባት እዮም። ለክን ከምዚ ብቕዓት ዘይብሎም ሓለፍቲ እዮም እዩ ኣብ ስልጣን ኣምጺኦም። ሕጂ እንታይ ንምባል እየ? ዕልዋ ዘይኮነሲ ይብሕታ ከም ዘሎ ነታ ስልጣን፣ ኣነ ብወገነይ ካብቶም ዝሓምዩ ሓደ እየ ነይረ። ከምዚኣ ክንቅጽል ኣይንኽእልን ኢና እናበልኩ ከኣ እዛረብ ነይረ ምስዞም ዝፈልጦም ላዕለዎት ሓለፍቲ። ምኽንያቱ ንበይኑ እንድሕሪ ብሒትዋ እታ ስልጣን ክንጠፍእ ኢና። ነይሮም ዳርጋ ብዙሓት ካድራት ከምኡ ዓይነት ስታይል ዝነበሮም። ግን ካብቲ ብታሕቲ ታሕቲ ሕሹኽሹኽ ምባል ኣይሓለፈን ዘረባታት። እቲ ሓደጋ ሲ ናብ ዝገጹ ከም ዝመጽእ ይረኣየኩም ነይሩ ዶክተር ኣሰፋው? ምስቶም ከማኻ ዝመሰሉ ኤሊት ክትበሃሉ ትኽእሉ ኣብ ሕብረተሰብ ኤርትራ? ኤርትራ ኣብ ከምዚ ትወርድ እያ ዝብል ስታይ ኣይነበረን። ግን እንታይ ይረኣየኒ ነይሩ ማለት እዩ፣ ከም መላኺ ኮይኑ ግን ቤነቮለንት ማለት እቲ ሃገር በቲ ንሱ ዝኣምነሉ መገዲ ክትምዕብል፣ ኣብ ቁጠባ ዋላ ኣብ ትምህርቲ ኣብ ገለ ገለ ላዕሊ ክትከይድ፣ ስልጣን ከኣ ዝብሕት ክኸውን እዩ ኢልና ኢና ንፈርሕ ነይርና። ከምዚ ዓይነት ኣንጻር ህዝቢ፣ ኣንጻር ትምህርቲ፣ ኣንጻር ስራሕ፣ ኣንጻር ንግዲ፣ ኣንጻር ምህናጽ፣ ኣንጻር ዝኾነ ይኹን ነገር እዩ ኮይኑ መወዳእታ። እዚ ኣይትጽበዮን። ዝኾነ ይኹን ሰብ ክሓስቦ ከማን ኣይክእልን። እዚ ኣብ ኤርትራ ኢሳያስ ዝገበሮ። ዝኾነ ይኹን መላኺ፣ ኣብ ኢትዮጵያ እውን እኮ ምልኪ ነይሩ። ኣብ ግዜ መለስ ዝነዓሲ ምልካዊ ስርዓት ነይሩ። ግን እቲ ምልኪ እቲ ካብዚ ናይ ኤርትራ ፈጺምካ ዘይፍለ እዩ። መለስ ሓደ ሕልሚ ነይርዎ፣ እቲ ዝሓለሞ እዩ ክገብር ዝፍትን ነይሩ። ኣብ መገዱ ዝጸንሐ ከኣ ይረግጾ፣ ኣስሮ ዋላ ኣጥፍኦ። ኢሳያስ ከምኡ ኣይኮነን። ሕልሚ የብሉን ኢሳያስ። ከምዚ ኤርትራ ብከምዚ ኣገባብ ክትምዕብል ኣለዋ ዝብል ሕልሚ የብሉን። ኩሎም መለኽቲ ሕልሚ ኣለዎም። ሕልሚ ዘይብሉ ሰብ የለን። ናይዚ ዘገርም እዩ፣ ዘገርም እዩ። ምኽንያቱ ንኤርትራ ክድህካ ዝሓልም ድዩኽና። ሕጂ እዚኣ፣ እዚ ክግምቶ ሰብ ኣይክእል። እዚ ዝረኣየኩም እንተ ነይሩ ዝብል ፈጺሙ ከማን ከምዚ ኣይረኣየንን። ግን እንታይ ኣነ እንድሕሪ ዝተባሃልኩሉ ነይሩ ኣብዚ ክትረኽቦ ከለኻ እንድሕሪ ቁሩብ በዲህካዮ ቀልጢፉ እዩ ኢዱ ዝህብ። ኣይካታዕን እዩ። ቀልጢፉ፣ ጽቡቕ ኣለኻ፣ ጽቡቕ ኣለኻ፣ ወላ ኣይእመነሉ። ሜላ ደይኮነን፣ ነቲ ተቃውሞ ኣንጻሩ ንኸይብርትዕ ንመተሃዳድኢ ዝጥቀመሉ ምንባሩስ ፍሉጥ ኣይነበረን ድዩ? ጽቡቕ ኣለኹም፣ ጽቡቕ ኣለኹም ምባል፣ ኣነ እውን ኣብ ገለ ኢንተርቪዋት ክትዕዘቦ ከለኻ፣ ገለ ጉድለታት ክትሓቶ ከለኻ፣ ሓንቲ ጉድለት ሓቲትካዮ፣ 10 ጉድለት ንስኻ ዘይሓተትካዮ እዩ ዝነግረካ ባዕሉ። እወ። ዝሓለፈ ቃለ መጠይቓት ኩሉ ክገብር ከሎ፣ ዋላ ሓንቲ መዓልቲ ጽቡቕ ሰሪሕና ኢሉ ኣይፈልጥን እዩ። እወ። ማለት ሲ ከምዚ ተጋጊና፣ ከምዚ በቃ ሃገር ኣይመራሕኩን ኢልና ዝሓለፈ ኢንተርቪዋት ብፍላይ ዓሚ ማለት እዩ። ግሉጽነት ኣይኮነን። ኮነ ኢሉ ድዩ ዝገብሮ ኮይኑ እሞ እንተ ተኣሚነ ካብቲ ዝመጽእ ተቃውሞ ንምህዳእ ድዩ ዝጥቀመሉ? ስለምንታይ ኢኹም ድብል? ከም ዝበልክዮ እዩ። ሜላ ናይ ሰርቫይቫል እዩ ማለት እዩ። ሜላ ናይ ሰርቫይቫል እዩ ሓደ ወገን። እቲ ካልእ ከኣ ከም እሳይ ናይ ከምኡ ዓቕሚ የብሉን። ከምዚ ሕጂ ናይ መለስ እንድሕር ስኽ ንእሽቶ ሕቶ ሓቲትክዮ፣ እዚ ፍርቂ ሰዓት እዩ ዝዛረብ። ብዙሕ ጽቡቕ ድማ ዓቢ ነገር ከኣ እዩ ዝዛረብ። ኢሳያስ ከምኡ ካፓሲቲ የብሉን። ሕጂ ኣብ ኢንተርቪው ካባይ ንላዕሊ ትፈልጥዮ። ኢሳያስ ዝዛረብ ነዊሕ ዘረባ ዝዛረብ ሓንቲ ከይበለ ሓንቲ ነጥቢ ኣይበል። ሕጂ እቲ ናቱ ስታይ እውን ተዳኺሙ ነይሩ ዝብል ኣነ። ግን ሓደ ዓቢ ነገር ንዓና ስታይ ዝገበርና እንታይ እዩ? እቲ ቻርተር ብስታይ ህግደፍ፣ ናይ ህግደፍ ቻርተር ጽቡቕ ቻርተር እዩ ነይሩ። ንኩላህና ዘጸናንዓና ሓደ ንሰብ ከማን ዘዘንግዖ ሓደ እሱ እዩ። ምኽንያቱ እቲ ቻርተር መሰረት ሲ ቀልጢፉ ኣብ ኤርትራ ቅዋም ክትግበር፣ ግዝኣተ ሕጊ ክህሉ፣ ፓርላማ ክህልወና፣ ማልቲ ፓርቲ ክንከውን፣ ገለ መለ ገለ ገለ ዝብል እዚታት ነይሩ እዩ። ሕጂ እዚታት እዩ ንኩላህና መጀመርያ ኣብኡ ጥራይ ንብፃሕ ዝብል ነይሩ ንኩላህና። ማለት ተስፋ ዘብል ዝሃበ ግን ንሱ ግን ናቱ ኣጀንዳ ነይሩ። ቅድም ናጽነት ጥራይ ትምጻእ እሞ ደሓን ድሕሪኡስ ምስ ህዝብና ኮይንና ድላይና ንገብር ኢሉ ዝበዝሐ ተጋዳላይ። እቲ ኩሉ ህዝባዊ ግንባር እውን ዝረኣዮ ዝነበረ ብዙሕ ጉድለታት እናሃለወ፣ ድሕሪ ናጽነት ከኣ ቅዋም እሞ ይተግበር፣ ድሕሪኡ ቅዋማዊት ኤርትራ ህዝቢ ኤርትራ ባዕሉ ኣብቲ ዘቖሞ ባይቶ ክውስኖ ኢሉ ከኣ ሸለል ኢሉ። ኣብ ኩሉ ኣይተበጽሐን። ስለዚ እታ ቀዳመይቲ ዕላማ ጥራይ እያ፣ እታ ናይ ናጽነት ጥራይ እምበር እታ ካልኣይቲ ዕላማስ ተኸሲራ እያ። ሶ ስለዚ ኣብዚ ሕጂ ንስኻ መን እዩ ቀንዲ ተሓታቲ ትብሎ? ወል ቀንዲ ኦፍ ኮርስ ንሱ እዩ፣ እዚ ኩሉ ኣብዚ ኩሉ ጸገም ኣእትዩና ዘሎ። ግን እቶም ምስኡ ዝነበሩ ነዚ ነገር ዘተባብዑ ዋላ መጋበሪ ዝነበሩ መታሃርቲ ኣለዉ። እዚኣቶም እውን ተሓተቲ እዮም። ግን ንፈልጥ ከዓ ነርና ከተግብር ከም ዘይክእል ንሕና እውን ርድኣናስ ነይሩ እዩ። ሬድዮ ኤረና። ከምቲ ዓንቶይ ዝገለጽካለይ ለውጢ ውሽጢ ኤርትራ ክመጽእ እዩ ዝብል እምነት እዩ ዘለካ። ኣብ ኤርትራ ለውጢ ከምጽኡ ክእሉ እዮም ዝበሃሉ መመሊሶም ክእሰሩን ክቕተሉን ኢና ንርኢ ዘለና። ብፍላይ ከኣ ናይ ስብሓት ኤፍሬም ዝተገብረ ፈተነ ቅትለት ዋላ ሓንቲ ንጹር መብርሂ የለን ብዛዕባኡ። ብዛዕባኡ ትፈልጦ እንተለካን ካልእ ኣብ ኤርትራ ዘሎ ናይ ለውጢ ኣንፈትን በቶም ለውጢ ከምጽኡ ንጽበዮም ሰባት ኣተኣሳሲርካ እስከ ግለጸለይ። እዚኣ ኣገዳሲት ሕቶ እያ። ምኽንያቱ እዚ ፈተነ ቅትለት ኣብ ልዕሊ ስብሓት ኤፍሬም ዝተፈጸመ ሓድሽ ትርኢ እዩ ኣብ ኤርትራ። ሕጂ ኣነ ዝፈልጣ ታሪኽ ብዛዕባ እታ ጉዳይ ክነግረክ። እዚኣ እቲ ሓቂ ታሪኽ። ስብሓት ኣብ ሸቓቕ ስኑ እናተሓጽበ ከሎ እዩ ሓደ ድገማ፣ ድገማ፣ ድገማ። ስብሓት ኣብ ገዝኡ ኣብ ሸቓቕ ስኑ እናተሓጽበ ከሎ እዩ እቲ መንእሰይ ሓንቲ ሽጉጥ ሳይለንሰር ዘለዋ ገይሩ መጺኡ ተኩስሉ ኣብ ውሽጢ ገዝኡ ብትሕዞ። እቲ ዘገርም ስሒትዎ፣ ቁሩብ ሃሪማቶ ርእሱ ግን ስሒትዎ። ምስ ሰሓቶ ስብሓት ገጢምዎ፣ ተባኢሶም። ተባኢሶም ኣብቲ ገዛ ዕግርግር ምስ ኮነ ደቁ ሰሚዖም፣ ሩት በዓልቲ ቤቱ እውን ሰሚዓ ጎዮም ተመፁ። እዚ በታ ሰደፍ ናይታ ሽጉጥ ገይሩ ይሃርሞ። ምክንያቱ ካልኣይ ግዜ ክትኩሰሉ ፈቲኑ እታ ሽጉጥ ስለ ዝዓከሰት። ሕጂ እዞም ደቂ ምስ መፅዎ መጀመርያ በታ ዝዓከሰት ሽጉጥ ገይሩ ክፋሮም ፈቲኑ። ድሕሪኡ ግን ሃዲሙ ካብቲ ገዛ ወፂኡ ምስ ሃደመ ደድሕሪኡ ከይዶም፣ ደድሕሪኡ ከይዶም ምስ በሉ ኣብቲ ከባቢ ዝነበሩ ዋርድያ ናይ ኤውሮጳዊ ሕብረት ሒዞም። እቲ ወዲ ሓደ መንእሰይ ፍርዙን እዮም ዝብሉ፣ ከምዚ መንእሰይ እዩ፣ ዝፈልጥዎ ሰብ ኣይነበረን። ብዝኾነ ተኣሲሩ። ድሕሪኡ ስብሓት ኣብ ሆስፒታል ኣስመራ ኣትዩ ነዊሕ ኣይፀንሐን ከዓ ናብ ኣቡዳቢ መፂኡ። ሕጂ ኣብ ትሕቲ ሕክምና ኣሎ። ኩነታቱ ኣዝዩ ተመሓይሹ ኣሎ። ሕጂ ኣብዚኣ እታ ተዛርብ ዘላ እታ እንታይ እያ? ኣብዛ ኣብ ከምዚ ዓይነት ፍጻሜ ሲ ስለምንታይ እዩ ሓደ መንግስቲ ዝኾነ ይኹን ዓይነት መግለጺ ዘይህበሉ? ማለተይ ሲ ስብሓት ኤፍሬም ሓደ ካብቶም ነባራት ተጋደልቲ፣ ቀዳማይ ካብቶም ቀዳሞት መራሕቲ ዝነበሩ፣ ኣብ ዝተፈላለየ ጽፍሕታት፣ ላዕለዋይ ጽፍሕታት ናይ ሓላፍነት ዝሰርሐ ኣዝዩ ፍሉጥ ነባር ተጋዳላይ፣ ታሪኽ ዘለዎ ሰብ እዩ። እዚ ሰብ እዚ ኣብ ርእሲኡ ነብሰ ተፈቲኑስ ዋላ ሓደ ሰብ ብዛዕባኡ ኣይዛረብ። ስለምንታይ ትብል እያ ሕጂ እታ ንኩሉ ሰብ ገሪማቶ ዘላ። ሕጂ ከምኡ ስለ ዝኾነ እዚ ሰብ እቲ ብፍላይ ካብ ንሱ ከም ሰብ ዘለዎ ፖለቲካል ካፒታል ከም ተጋዳላይ ከም ዝብል መራሒ ግን ካብኡ ንላዕሊ ከዓ ስብሓት ሶሻል ካፒታል ኣለዎ። እንታይ ማለት እዩ? ንሕና ተጋደልቲ ዘይንገብሮ እዩ ዝገብር። ኣብዚ ምስ ሰባት ኣብ ግዜ ራህዋን ኣብ ግዜ ሓዘንን ኣብ ኩሉ ኣብቲ ሕብረተሰብ ኣሎ። ስድራ ቤት ተጋደልቲ ኩኑ ወላ ብሓፈሽኡ ኣብቲ ሕብረተሰብ ኣሎ። ስለዚ ብዙሕ ሰብ በዚ የኽብሮ እዩ። ስለዚ እዚ ከምዚ ዓይነት ሰብሲ ስለምንታይ ዘይዝረበሉ ዝብል ሕጂ ኣብ ውሽጢ እቲ ሕብረተሰብ ዋላ ኣብ ውሽጢ እቶም ሰራዊት ኣለዋ። እንታይ እዩ ተሓቢኡ እዚ ጉዳይ እዚ? ከም ዝኾነ ይኹን ጥዑይ መንግስቲ እዚ ዋላ እኮ ካልእ ክብል ተዘይደለየስ ከምዚ ዓይነት ፍጻሜ ተገይሩ ሕጂ መንግስቲ ይምርምሮ ኣሎ ገለ ምባል ንቡር እዩ ነይሩ። ግን ኣይበለን። እዚኣ ኩሉ ሰብ እያ ገሪማቶ ዘላ። እዚ ከረከት ኮይኑ ኣብ 92 93 ኣቢሉ ሓደ ከመይ ዘለ ጅግና ተጋዳላይ ዓብደላ ዳውድ ዝበሃል ተሰዊኡ። ዝከረክ ዶ? እቲ ዓብደላ ዳውድ ኣብቲ ግሪን ኤርያ ጥቓ ሆስፒታል ድዩ? እወ። ምስ ተሰወአ ሕጂ ንሱ ዝከረክ ተኮይኑ ኣብ ጋዜጣ ሓደ ሙሉእ ገጽ ብዛዕባኡ ተጻሒፉ። ከመይ ተሰዊኡ፣ እንታይ ይገብር ነይሩ፣ ኣበይ ይሰቲ ነይሩ፣ እንታይ ይሰቲ ነይሩ፣ ድሕሪኡ ከምዚ ገይሩ፣ ድሕሪኡ ነብሰ ቅትለት። ኣልኮሊዛቶ ገባእ ኮይሉ ተባሂሉ። ኤግዛክት። ምልእቲ ገጽ። ኣነ እሱ እዩ ዝገርመኒ። ምልእቲ ገጽ፣ ሓንቲ ምልእቲ ገጽ ብዛዕባ ዓብደላ ክገልጽ ተባሂሉ። ሕጂ እታ መልእኽቲ እንታይ እያ ነይራ? ከምዚ ኢሉ እሱ ባዕሉ እዩ ነብሱ ቀቲሉ፣ ንሕና ኣይቀተልናዮን እያ ነይራ። ሕጂ ስብሓት ከምዚ ዓይነት ፈተነ ተገይሩሉ ግን ዋላ ሓንቲ ቃል ኣይተዘርበን። እዚ ስለምንታይ ትብል ሕቶ ንኩሉ እያ ትዛረብ ዘላ። ሕጂ ተሓቢእካ እቲ ዘሎ ሕሜት እዚ ዝብለክ ዘሎ ኮንስፒረሲ ቲዮሪ እንዲኻ ትኣቱ ኣብ ከምዚ ስለምንታይ ገለ ዝብል። ሓንቲ ካብታ ዝብልዋ ዘለዉ እንታይ እያ? እዚ ወዲ ንዕኡ ክቐትሎ ዝፈተነ ካብ ግዳም ዝመፀ ወዲ እዩ። ካብ ኢትዮጵያ እዩ መፂኡ እዩ ዝበሃል። እዚ ሰብ እዚ ካብ ኢትዮጵያ መፂኡ ንስብሓት ክቐትሎ እሞ ሽዑ መንግስቲ ኤርትራ ስብሓት ወያነ ቀቲሎም ኢሉ ነዛ ዝነበረ ዘላ ሰላም ዘሪጉ ኣብ ምትፍናን ክኣቱ፣ ሽዑ እቲ ሃገራዊ ኣገልግሎት ከም ቀደሙ ክቕፅል፣ ኮተት ስርዓት ከም ዝነበሮ ክቕፅል ዘገድድ ኩነታት ክፍጠር እዩ ማለት እዩ። ምትፍናን ክንኣቱ እዚኣ እታ ዕላምኡ ነይራ ኢሎም ዝዛረቡ ኣለዉ ሓደ ሓደ። እታ ካልኣይቲ ግን ካልኦት ዝብልዋ እንታይ እያ? ስብሓት ከም መተካእታ ናይ ኢሳያስ ዝርኢ ሰብ ብዙሕ እዩ። ዝፈትዎን ዘይፈትዎን። እቲ ዝሓሸ ሰብ ንኤርትራ ኣብ ሰላም ከሰጋግራ ዝኽእል ስብሓት እዩ ዝብሉ ካድራት ኣለዉ፣ ኣብ ሰራዊት ኣለዉ፣ ኣብ ህዝቢ እውን ብዙሕ ኣለዉ። ሕጂ እሱ ጥራይ ግን ኣይኮነን። ካብ ግዳም ካብ ፔንታጎን ንኢሳያስ ክበፅሑ ኢሎም ዝመፁ ሰባት ምስ ስብሓት ክንራኸብ ንደሊ ኢና ብልዎ። ናይ ኤውሮጳ ሕብረት ወከልቲ ስብሓት ኣበይ ኣሎ ብልዎ። ምክንያቱ ፍሉጥ ሰብ ስለ ዝኾነ። እዚ ኩሉ ተደሚሩ ማለት ከም ተወዳዳሪ ንኢሳያስ እውን ስብሓት ከሎ ካልእ ሰብ ኣብ ድሕሪኡ ንዑ ትክእ ክገብር ዘይክእለሉ ኩነታት ስለ ዘሎ፣ ስለዚ ስብሓት ምልጋሱ ሓይሽ ዝብል ናይ ማፍያ ስራሕ ዝተወስደ ስጉምቲ እዩ ኢሎም ዝኣምንሉ። ብዝኾነ እዚ እንታይ ፈጢሩ ሕጂ መስለኩም? መዓት ዕሾኽ ሹኽ፣ መዓት ዘረባ፣ ብፍላይ ከዓ ኣብቲ ሰራዊት። ምክንያቱ ሎሚ ንስብሓት ፅባሕ ንዓይ ዝብል ዘረባታት መፅዩ። እዚኣ ወጥሪ ፈጢራ ኣላ። ኣብ መወዳእታ ከዓ ሳዕቤን ክህልዋ እዩ። ብዙሕ ኣይዝረበላን እዩ ዘሎ ኣብዚ ናይ ዜና ማዕከናት፣ ግን ኣነ መወዳእታ እዚኣ ሓንቲ ሳዕቤን ክህልዋ እዩ ዝብል እምነት ኣለኒ። ከመይ ኢሉ ናብቲ ገዛ ኣትዩ እቲ ሰብ? እሱ እዩ እቲ ዘገርም። እቲ ሰብ ኣብ ውሽጢ እቲ ገዛ ተሓቢኡ ኣትዩ፣ ማለት ተፀኒዑ ማለት ዝተገብረ እዩ። ክወፅእ ከሎ፣ ክሃድም ከሎ እውን ሓንቲ መኪና ነይራ ኣብቲ ኣፍ ደገ። ምስ ረኣየቶ፣ ምስ ረኣይዎ ደድሕሪኡ ክጎዩ እቶም ደቂ ስብሓትን ሩትን፣ እታ መኪና ቀልጢፋ ሃዲማ ከይዳ። ሕጂ ዝተወደበ ናይ ማፍያ ስራሕ እዩ፣ ግን ኣይቀንዐትን፣ ኣይሰለጠትን። ዝበልዖ እንጀራ ኣለዎ ስብሓት እምበር፣ ከምዚ ዓይነት ፈተነ፣ እቲ ሽጉጥ ምእባዩ ንባዕሉ ሲ ብጣዕሚ ዝገርም እዩ። ኖ፣ ማለት ከምዚ ዓይነት ስርሒት ክዋፈር ከሎስ ሓንቲ ሽጉጥ ሒዙ ክኸይድ እውን ኣይትጽበዮን ኢኻ። ኖ፣ ክታኾስ ጥይት ክውድእ ስለ ዝኽእል እውን ሲ ካልኣይ ሽጉጥ ገለ ትጽበ ኢኻ። ኖ፣ እዚ ሎሚ ዘመናዊ ግዜ። እወ። ኣብ ፊልም እኳ ክልተ ሰለስተ ሽጉጥ እናረኣናስ ኣብ ናይ ብሓቂ ክልተ ሽጉጥ ብውሕዱስ እጽበ መቸም ኣነ። እወ፣ ንሳ እታ ከምዘልክ ዝርእዮ ነገር ኣለዎ እምበር ብትሕዞ ዶ ትስሕት ኢኻ? እወ፣ ሓደ እሱ ኣሎ። ብዓብኡ ግን ሕጂ እቲ ኣብቲ ውሽጢ ዘሎ ናይ ለውጢ ሃዋህው ብዙሕ ሰብ ተበጊሱ ኣሎ። ብርሃነ ኣብርሀ እውን ተበጊሶም ኣለዉ ኢልና። እንታይ ንባብ ናትካ እስከ ዶክተር ኣሰፋው? ኣብ መወዳእታ ኣብኣቶም ኢና ክንወድቕ እየ ዝብል ኣነ። እቲ እዚ ሕጂ ዘሎ ኩነታት ፈጢርዎ ዘሎ ወጥሪ ምጥርጣር ከም ዝበልክዮ ዓድና ትጠፍእ ኣላ፣ ትሽየጥ ኣላ ወዘተ። እዚኣ ኸዓ፣ እዚኣ ብፍላይ ንኩሉ ሰብ ኣፍሪሃቶ እያ ዘላ። ሕጂ እቲ ሓልዮት ናይ ስብሓት ጥራይ ኣይኮነን፣ ኣብ ነብሶም ከይወርድ ከይመፅእ እውን ዝፈርሑ ብዙሓት ኣለዉ። ሕጂ እዚ ኩሉ ተደማሚሩ እዚ ሓደ ሪኣክሽን ክፈጥር እዩ። ኣብዛ ግዜ እዚኣ ከዓ ኢሳያስ ተጋጊዋ ዘሎ እንታይ እዩ? ንበይኑ እዩ። ሕጂ ኣዝዩ ውሑዳት ጉጅለ እዩ ኣብ ከባቢኡ ገይሩ ዘሎ። ምስ ሚኒስትራት ኣይራኸብን እዩ፣ ምስ ላዕለዎት ሓለፍቲ ናይ ሰራዊት ኣይራኸብን እዩ። ባይቶ ዝበሃል ካብ ቀደሙ ጠፊኡ እዩ፣ በይኑ በይኑ እዩ ዘሎ። ሕጂ ኣብ ከምዚ ኩነታት ዝኾነ ይኹን ነገር ሕጂ ክፍጠር ይኽእል እዩ። ዝኾነ ይኹን ዘይተርፍ እዩ። ንኢሳያስ ንምድሓን ካብ ኢትዮጵያ ክመጽእ ዝኽእል ስግኣት ኣሎ ዶ? ምኽንያቱ ናይ ጸጥታ ውዕል እውን እንድሕር ሃልዩ፣ እቲ ሕልሚ ዝበሃል ዘሎ፣ እቲ ባሕሪ ንምርካብ ዝግበር ዘሎ ወስታታት ስለ ዘሎ፣ እንታይ ክመጽእ ይኽእል? እንታይ ክንትንበ ንኽእል ኣብዚ ጉዳይ እዚ? ብወገን ኢትዮጵያ ብዙሕ ፍቕሪ ናብ ኢሳያስ የለን፣ ወላ ካብ ኣብይ ጀሚርኪ እየ ዝብል ኣነ። ከምቲ ዝሰምዖ ከምኡ ኣይኮነን። ግን ንሕና ኣብዚ ተገይሩ ዘሎ ለውጢ ንድግፎ ኢና። ንሕና ኩሉ ወላ ተቃዋሚ ኣካል ዝበሃል ኣብ መንጎ ኤርትራን ኢትዮጵያን ዕርቂ ክግበር፣ እዚ ዶብ ከምቲ ዝተሰማማዕናሉ፣ ከምቲ ዝበልዎ ተቐቢሎሞ ኣለዉ ክትግበር፣ ነፃ ዝኾነ ንግዲ ክህሉ ወዘተ ወዘተ፣ እቲ ዘቕርብዎ ዘሎ እዚ ምኽፋት ናይ ወደባት ገለስ ኩላና ንድግፎ ኢና። ሓይሊ ባሕሪ ኢትዮጵያ ኣብ ኤርትራ ክህሉ ኸ ትድግፎ? እዚኣ ሓዳሽ ተርእዮ እያ። እዚኣ ኸዓ ከመይ ኢላ እታ ኣመፃኣ ኢትዮጵያ ስለ ዝደለይዎ ኣይኮነትን እዚኣ ትመፅእ ዘላ። እዚኣ ኣመፃፅኣ ብድፍኢት ናይ ስዑድን ናይ ኤሚሬትስን። ፈረንሳ ከዓ የሰልጥኑ ኣለዉ። ናይ ስልጠና ፈረንሳውያን ከዓ የሰልጥንዎም ኣለዉ። ኣበይ? ፈረንሳ ሲ ናይ ስልጠና ተራ ወሲዳ ኣላ፣ ተሰልጥን ኣላ። ኣብ ፈረንሳይ ወላ ኣብ I don't know፣ ኣብ ሳምዌር ግን ፈረንሳስ ናይ ሓይሊ ባሕሪ ኢትዮጵያ፣ I think ኣብ ፈረንሳ ኸውን ኣሎ፣ ብስልጠና ክትተሓጋገዝ ኣብ ዜና እየ ሰሚዐዮ ኣነ፣ ሬድዮ ኤረና ኸውን ኣሎ። ኣነ ከም ዝሰማዕኩ እንታይ እዩ፣ እዞም ስዑድያ ብፍላይ ናይ ሑቲ ምንቅስቃስ ኩሉ ተሓገዝ ብመገዲ ቀይሕ ባሕሪ ብዳህላክ ገይሩ እዩ ናብዞም ሑቲ ዝኣቱ ዘሎ ብሕዴዳ። ሕጂ ነዚ ዝቆፃፀር ሓይሊ ባሕሪ የድልዮ። እቲ ሓይሊ ባሕሪ ናይ ስዑድያ ዝጠቅም ኣይኮነን፣ ክቆፃፀሮ ኣይከኣልን። እዚ ኩሉ ቡምባታት፣ ሚሳይላት፣ ገለመለ ገለ ብቐጥታ ይኣቱ ኣሎ። ሕጂ ሕጂ ነዚ ንምክልኻል ተባሂሉ ሓይሊ ባሕሪ ኤርትራን ሓይሊ ባሕሪ ኢትዮጵያን ክህሉ፣ ሓደ ናይ ሓባር ናይ ክልቲኦም ከዓ ክገብሩ፣ ዕላምኦም ከዓ ነዚ ናይ ሑቲ ስታይ ምቁፅፃር ኮትስ እለኣኹ እዮም ዘለዉ፣ ተላኢኾም እዮም ዝገብርዎ ዘለዉ ንክብለኪ ኢለ። እዎ፣ እዚ ንልኡላውነት ናይ ኤርትራ ሓደጋ ኣይኮነን ድዩ? ሓይሊ ባሕሪ ናይ ኢትዮጵያ ኣብ ልኡላዊ መሬት ማያዊ ናይ ኤርትራ ኣብ ቀይሕ ባሕሪ ክህሉ ከሎ ግዝያውን ነባርን ሳዕቤናቱ እንታይ እዩ? ከም ዝበልኪ ኩሉ ሳዕ እዛ ስግኣት ኣላ። እቲ ናይ ኤርትራ ናጽነት ዘይቅበልዎ ኢትዮጵያውያን ኣሎ። ኣብ መወዳእታ ንሕና በዚ ተጀሚሩ ዘሎ ሪጂናል ኢንተግሬሽን፣ ኢኮኖሚክ ኢንተግሬሽን ዝበሃል ክሓዊ ዝኽእል ብዙሕ ኣሎ። ምክንያቱ ኣብ ከምኡ እንድሕር ኣቲኻ እንትርፎ ሰላም ኩናት ኣየዋፅኣካን። እንተ ደኣ ሓደ ዲክቴተር ኣብ ኢትዮጵያ መፂኡ ግን እሞ ንሕና ሓይሊ መገዲ ባሕሪ ክህልወና ኣለዎ ኢሉ ንኤርትራ ዘሚት ኩናት እንደገና ማለት እዚ ንኤርትራ ክምሕዛ እኽእል እዩ። ግን ኣብኣ ጠጠው ኣይትብልና፣ ቅድሚ ሕጂ ካብቲ ቅድሚ ሕጂ ዝተገብረ ታሪክ ንክድገም ዘተባብዕ ኩነታት ክፈጥር ዝደሊ ኢትዮጵያዊ ዘሎ ኣይመስለንን። ስለዚ ኣነ እቲ ልኡላውነት ናይ ኤርትራ ኣይክትንከፍን እዩ፣ ኣይክትንከፍን። ንኤርትራ ወሪድና ክንሕዛ ኢና ዝብል ሕልሚ is out of the question። ከም ዝበልኪ ሕጂ ሓይሊ ባሕሪ ኢልኪ፣ እወ ሓይሊ ባሕሪ ቻይና ኣብ ጅቡቲ ሓይሊ ባሕሪ ናይ ቻይና ዕልሙ ኣለዉ ኣብ ጅቡቲ። ኣብ ካልእ ሃገር ኬድካ ናትካ ሓይሊ ባሕሪ ምግባር ሓድሽ ነገር ኣይኮነን። ሕጂ ንሶም ከዓ ነዚ ክገብርዎ ተገዲዶም ዘሎ ከም ዝብለክ እዩ። ነዚ ቁጠባዊ ሓገዝ ካብ ስዑድያ ንምርካብ፣ ካብ ኤሚሬትስ ንምርካብ እዮም እዚ ኩሉ ላዕልን ታሕትን ዝብሉ። ብጣዕሚ ውሑድ ህዝቢ፣ ብዙሕ መስዋእቲ ዝኸፈለ ህዝቢ፣ ህዝቢ ኤርትራ። እቲ ናይ ምክልኻል ዓቕሙ ከዓ ኣብዚ ዝሓለፈ ክንዲ ሕይል ተዳኺሙ እዩ፣ ከምቲ ኩልና ንፈልጦ። ሕጂ ናይ ኢትዮጵያ ከዓ ሕሳብ ኣለና ምስ ኢትዮጵያ፣ እሶም ናህናይ ባሕሪ እዮም ድብሉ ዘለዉ። ናህናይ ባሕሪ ንዝብሉ ገና እቲ ጉዳይ ስለ ዘለና ምስ ኢትዮጵያውያን መሊስካ ሓይሊ ባሕሪ ናቶም ኣብ ኤርትራ ምህላው ቀሊል ዘይኮነ ሳዕቤን ክህልዎ ክእል እዩ ናይ ኩሉ ኤርትራዊ ስግኣት። ከተውፅኦም እውን ኣይትኽእልን ኢኻ፣ ዳሕራይ እቲ መወዳእታ እውን ናብ ትሕቲኦም እውን ናይ ምእታው ብኩሉ ነገር፣ ብፖለቲካ፣ ብቁጠባ፣ ብወታደራዊ እንድሕር ኣብ ትሕቲ ምሕረት ናቶም ወዲቕካስ ልኡላውነት ናይ ኤርትራ ኣይተተንከፈን ክትብል ትኽእል ዲኻ? እንታይ ተሪፉካ ማለት እዩ? እቲ ስግኣት ንሕና ብፖለቲካ ዘይኮነስ ብቁጠባ ኣብ ትሕቲ ኢትዮጵያ ንኣቱ ኣለና። ኤርትራውያን ሲ ሸቃሎ ናይ ኢትዮጵያ ንኾን ኣለና። ዝነበረና ክእለት ኩሉ ስለ ዝጠፍአ፣ ኣብ ዝሓለፈ እዋን ከዓ ዘበነ ድንቁርና ስለ ዝነበረ፣ ኢትዮጵያውያን ከዓ ብዙሕ ስለ ዝተምሃሩ፣ ንሕና ኣብ ኢኮኖሚክ ስሌቨሪ ንኣቱ ዘለና። እዚ ማለት ኤርትራ ትበሃል ክትጠፍእ እያ ማለት ኣይኮነን። እዚ ከዓኒ ግዝያዊ እዩ፣ ግዝያዊ እዩ። ኤርትራ እንድሕር ጥዑይ መሪሕነት ረኺባ ኣብ ሓፂር ግዜ ንክትዓቢ ንክትንስእ ትኽእል ሃገር እያ። ታሪክ ኣለና፣ ሰረት ኣለና። ስለዚ እቲ ንዓና ከስግኣና ዘሎ ኤርትራ ምስ ኢትዮጵያ ክትሕወስ እያ ኣይኮነን። ንሕና ናይ ኢትዮጵያ ናይ ቁጠባ ባረዩ ንኸውን ኣለና። ናይ ቁጠባ ባረዩ ንብል ኣለና፣ ናይ ወታደርና ባረዩ እውን ክንከውን ንኽእል ኢና። ግን ንሶም ልዕሌና ስለ ካባና ዝሕይል ወታደራዊ ሳይ ስለ ዘለዎም ሲ ከምዚ ዝኾነት ዓባይ ሃገር ንሓንቲ ንእሽቶ ሃገር ስቕ ኢላ ኣይትጥቀን። ከምዚ ጅቡቲ እናሃልክን ዋላ ሓንቲ እኮ የብላን፣ ግን ኢትዮጵያ ተንኪፎም ኣይፈልጡን እዮም። ማለት ኢትዮጵያውያን ንጅቡቲ ናህና ኢሎም ኣይዛረቡን እዮም። ጉዳዮም ምስ ኤርትራ ጥራይ። እሱ እኮ እቲ ጉዳይ ኤርትራን ኢትዮጵያን ዝሓላልኾ ነገር እኮ እሱ እዩ። ንኣብነት ኢማራት ምሽ ኣትዮም፣ ቀሊል ኣብነት፣ ኢማራት እኮ ወታደራዊ በይዝ እዩ ዘለዎም ኣብ ዓሰብ። ብዙሕ ህዝቢ ኤርትራ ኣይተገደሰሉን። ስለምንታይ ኣይተገደሰሉን? ዋላ ሓንቲ መዓልቲ ኢማራት ሲ ናይ ኤርትራ ናተያ ክትብል ትኽእል እያ ኢሉ ዝሓስብ የለን። ሓደ ጥዑይ መንግስቲ ተመፂኡ within 24 hours ክሰጎም ይኽእል እዩ። እወ፣ ናይ ኢትዮጵያ ጉዳይ ግን ከምኡ ኣይኮነን። ኣብ መንጎናን ኣብ መንጎ ኢትዮጵያን ሲ ገና ዘይተወደአ መዓት ሕሳባት ኣሎ። ኣሎ። ስለዚ ሲ በዚ ዓይነት ዝርኢኻ እቲ ስግኣት ናይ ኤርትራውያን ልክዕ ዶ ኣይኮነን? እወ፣ መቸም ክንጥንቀቕ ጽቡቅ ይብለክ ኣሎ እኮ። ሓደ ሓደ ሓለፍቲ ናይ ኢትዮጵያ እውን ዝዛረቦ ዘረባት ኣሎ። ከምዚ ወደብ ክህልወና እዩ ገለ ገለ ኢሉ ሓደ ተዛሪቡ ኣሎ። እዚ ብለክ ሲ እቲ ሕልሚ ናታቶም ዘንጸባረቑ ሕልፍ ሓሊፎም ናይ ደርጊ ሰራዊት ሰለብሬት ዝገብሩ ዋላ ሓወልቲ ክግበረሎም ኣለዎ ኣብ ኣስመራ ዝብሉ ሓደ ፋሽስታዊ ስርዓት ኣለዉ እኮ። ክሳዕ ከምኡ ተደፊርና ኢና። መን ከምኡ ኣድፊሩና እንተበልኪ ኢሳያስ ኣድፊሩና። ሚዛንና ፈኺሱ ብሰንኪ ኢሳያስ ተደፊርና ኢና። ግን ኣብቲ ናይ ሓቂ እንድሕር መፂና ንኤርትራ ወሪረ ብሰላም ክነብር ይኽእል እየ ዝብል ኢትዮጵያዊ ኣሎ ኢለ ኣነ። ሕጂ ከዓ ብፍላይ እቲ ዘሎ ዝምድና፣ እቲ ዘሎ ሓይሊ፣ እቲ ኣብ ኢትዮጵያ ዝመርሕ ዘሎ ሓይሊ፣ እቲ ሕልሙ ከምቲ ናይ ኣምሓሩ ኣይኮነን። እቲ ሕልሙ ከምቲ ናይ ተጋሩ እውን ኣይኮነን። ፍልይ ዝበለ ሓይሊ እዩ ሕጂ ዘሎ። ስለዚ እቲ ናይ ኢትዮጵያ ልኡላውነት ክኽበር ምዃኑ ኣነ ኣይጠራጠርን። ናይ ኤርትራ ማለትካ ድዩ? እባ ናይ ኤርትራ ልኡላውነት ክኽበር ምዃኑ ኣይጠራጠርን። እወ፣ ልኡላውነት ንስማዊ ልኡላውነት ንኸይከውን ባሮት ናይ ቁጠባ፣ ወታደራዊ፣ ዲፕሎማሲ፣ ኩሉ ዓይነት። እወ፣ እሱ ደኣ ከምኡ እንታይ ኮይና ሕጂ ከምኡ ኢና ዘለና። እወ፣ እሞ ሽሙ ኮይና ልኡላዊት ሃገር እምበር ኤርትራ እንታይ እዩ ሕጂ? እወ፣ ግን ብውሕዱ ወላ ሓደ ወታደራዊ ምትእትታው የለን። ኣነ ከም ዝሰምዖ ሓይሊ ባሕሪ ኤርትራስ ጭሩ እውን ክሕልፍ ኣይክእልን እዩ ተባሂሉ ድልዱል ሰረት ዝነበሮ ኣሃዱ እዩ። ክሳዕ ሕጂ እውን እወ፣ ሕጂ እንታይ እየ ክብል ደልየ? እዚ ሓይሊ እዚ ቁሩብ መሰጋገሪ እዋን ተረኺቡስ ብቑዕ እዩ ነዚ ከባቢ እዩ ንምሕላው ድብል እምነት እዩ ዘለኒ። ሕጂ ካልእ ምትእትታው ናይ ኢትዮጵያን ገለን እንተመፅዩ ግን ኣብ ክንወፆ ዘይንኽእል ዓዘቕቲ ክንኣቱ ኢና ዝብል ካብቶም ከምኡ ዝብሉ ሓንቲ እያ ኣነ። ተረዲኡኒ ኣሎ። ናቲ ስክፍታ ከም ዘርኪ ኣብ ቦትኡ ኣሎ። ግን ኣነ እንታይ እየ ዝኣምን ከዓ ኢትዮጵያ ኣብዚ ግዜ እዚ ልኡላውነት ናይ ኤርትራ ምድፋር ኣየዋፅኣን እዩ። ምክንያቱ ከም ርግኣት ከም ስታቢሊቲ ክትሪኦ ከለኺ ኢትዮጵያ ዝያዳ ፍራጃይል እያ ካብ ኤርትራ። ስለዚ ኣብ ዝኾነ ይኹን ጎነፅ ምእታው ንኢትዮጵያ ኣየዋፅኣን። ሕጂ ከምኡ ስለ ዝኾነ ኢትዮጵያ ኣብ ጎነፅ ካልእ እቲ ናይ መሪሕነት ሕቶ እውን ኣሎ። እዚ ሕጂ ዘሎ መሪሕነት እቲ ናይ ኢምፔርያል ሕልሚ የብሉን። እዚ ሕጂ እዋ ዘሎ ክንመልሳ ኢና ደይበለናን ብወግዒ ባዕሉ ዶክተር ኣብይ የብሉን ሕልሚ ከመይ ጌርካ ትብል ዶክተር ኣሰፋው? ተን ከይደን ዘለዋ እውን ክምለሳ እየን ኢልና። ሶ እዚ ንፖለቲካዊ ሃልኪ እዩ ተባሂሉ ኢልካ ኢኻ ትሓስብ? ኣነ ከምኡ እየ ዝብል። ከምዚ ኢትዮጵያ ኢሳያስ ጎንደር ከይዱ ጎንደር እየ ዝብል ከምኡ ዓይነት ኮይና ንስምዓኒ። እቲ ምስቲ ኩነታት ዝኸይድ ስታይል መስለኒ እምበር ኣየናይ መንግስቲ ናይ ኢትዮጵያ እዮም ኣብዚ ግዜ እዚ ኣብ ጎነፅ ዝኣቱ? ኣብ ጎነፅ ተኣትዩ ሰብ እዩ ዘጅ ዘላቶ። እወ፣ ሕጂ ናይ ነዊሕ ሕልሚ እኳ እዩ ማለት ኣብ ኤርትራ ለውጢ እንተደይመፅዩ ኣብ ኢትዮጵያ ለውጢ እንተመፅዩ፣ ለውጢ እንተመፅዩ ማለት ሲ ኢትዮጵያ እንተተረጋጊኣ ማለት እዩ፣ ዘለዋ ሽግራታ ፈቲሓ ዋላ ሓንቲ ዘፀግሞም ድኽልክሎም ሓፁር የለን ኢና ንብል ዘለና። እወ፣ ዝኾነ ይኹን ሓያል ሃገር ንሓንቲ ንእሽቶ ሃገር ክወርር ዝኽእል እዩ። ብለክ ብኸምኡ ዓይኒ እንድሕር ርኢናያስ ብዙሓት እዮም ዘለዋ ንኣሽቱ ሃገራት ኣብ ከባቢ ሓያላት ሃገራት። ግን ምውራር ልኡላውነት ቀሊል ኣይኮነን። እዚኣ ድሮ ብለክስ ኤርትራስ ሓንቲ ሃገር እያ ኣብ ዓለም ተለልያ እያ ብኸምኡ። ኣራይ ምስኣ መሊሳ ከተተኣሳስራ ዝደልያ ከዓ ካልእ ስግኣት ዝረኣየኒ ማለት ፅቡቅ ንባብ ክህልወካ ክእል እዩ ብዚ ከባቢ ኢለ እየ ድሓስብ። ጉዳይ ቱርክን ሱዳንን እውን ኣሎ። ማለት ኩልና ከም ንፈልጦ ስዋኪን ማለት ሲ ኣብ ሳሕል ኮንካስ መቐፀልታ ደጀን ህዝባዊ ግንባር ዝነበረ ቦታ እዩ። ሕጂ ካልእ ቤዝ ናይ ቱርኪ ኣብ ስዋኪን ሱዳን ምህላው እሞ ኣብ ሱዳንን ቱርክን ከዓ ምስ ኤርትራ ዝፃባእ ስርዓት እንተሃልዩ ካልእ ስግኣት ዶ ይረኣየካ? ከምኡ ተሰሚዕና ኣነ እሞ እስኻ ከ እንታይ ርእይቶኻ? ንሕና በዚ ናይ ኢትዮጵያ መግዛእቲ ስለ ተሰካሕና ከምዚ ፎብያ ኣለና እየ ዝብል። ኣነ እቲ ዕላማ ንኤርትራ ንምውራር ኢልካ ዝግበር ምቅርራባት ወይ ከዓ ኣሎ ኢለ ኣነ ኣይኣምንን እየ። ብወገን ከም ዝበልክ እዚኦም ሕጂ ኣብቲ ኮሊሽን ደለዉ እዮም። ቱርኪ ምስ ኤሚሬትስ፣ ምስ ኤሚሬትስ ኣይኮን፣ ኣንፃር ኤሚሬትስ እዮም፣ ምስ ቀጠር እዮም። ሕጂ እዚ ምስቲ ናቶም ኩነታት ዝተኣሳሰረ እዩ። እቲ ውድድር ኣብ ውሽጦም ዘሎ ዝተኣሳሰረ እዩ። ማለት በቲ ሓደ ወገን ግብፂ ምስ ሳውዲ ኣረቢያ ምስ ኤሚሬትስ ሓደ ጉጅለ እዚ ናይ ሳውዲ ኮሊሽን ዝበሃል ኣሎ። ንዕኡ ዝቃወም ከዓ ኣሎ። እዚ ንዕኡ ዝቃወም ከዓ ብቀጠር ዝምራሕ ቱርኪ ዘላቶ እዩ። ኢራን ምስኦም እያ። ሕጂ እሶም እወ ናብ ኢራን ብጋህዲ እኳ ተዘይኮነ ምስ ኢራን እንዳነገሱ እዮም። ብጋህዲ ግን ኢራን ኣይብሉን። ተመን ዝረኣየስ ብልሕፂ ተዳህለ ደይኮነ እሶም ዝደልይዎ ስርዓት ኣብ ኤርትራ ክተኽሉ ከም ዝደልዩ ኦረዲ ብዙሕ መግለፂታት ኣሎ። ስለዚ እቲ እሶም ክሰኽልዎ ዝደልዩ ስርዓት ነቲ ሕብረተሰብ ኤርትራ ብሓባር ደየንብር እውን ክኸውን ይኽእል እዩ። ስግኣት እውን ካብዚ እዩ ዝንቀል እምበር ስኢሉ ኣብ ጥቕኡ ዘዝመፀ እዚ ከዓ ወረረና ገለ ዓይነት ኣይመስለንን። ጭቡጥ ስግኣት እውን ኣሎ ኣብ ኤርትራ ኣብ ብጣዕሚ ተኣፋፊ ከባቢ ስለ ዘላ ንዓኣ ውሑድ ህዝቢ እሶም ዝደልይዎ ዓይነት ስርዓት እውን ክተኽሉ ደልዮም ነግሩና ኣለዉ ብዝተፈላለዩ ጉጅለታት ገይሮም። እወ ሱዳን ክህሉ እዩ ናይ ግድን። ከምዚ ኢትዮጵያ ሕጂ ትገብሮ ዝነበረ ብለክሲ ኢትዮጵያ እኮ ፈቲና እያ ነዚ ዘሎ ተቃውሞ ወዲባ ንዓኣ ዘገልግል ሓደ ሓይሊ ኣብ ኤርትራ ንምፍጣር ፈቲኖም እዮም። መለስ ፈቲኑ ብኩሉ ዓቕሙ ፈቲኑ ሓንቲ ስጉምቲ ክኸይድ ኣይከኣለን። ከምዚ ዝበልክዮ ብወገን ሱዳን ንሕና መቸም ክልተ ሳይድ ዘለና፣ ፍርቅና ምስ ሱዳን ንደዋብ ፍርቅና ከዓ ምስ ኢትዮጵያ ንደዋብ። ሕጂ እቶም እሶም ከዓ ብወገኖም ናቶም ጉጅለ ገይሮም ንዕኦም ናቶም ኣይዲዮሎጂ ዝውክል ሓደ ስርዓት ንክገብሩ እንቀሳቀሱ እዮም። ሕጂ ዘይኮነስ ካብ ቀደም ጀሚርካ ዝነበረ እዩ። ኣብ መወዳእታ ዝውስኑ ህዝቢ ኤርትራ እዩ። ንሕና እንድሕር ነቂሕና እሞ ረብሓና እንተ ደኣ ደሊና ክንቃለስ ተኽኢልና ኩሉ ሳዕ ካብ ኢድና ኣይወፅን እዩ። እቲ ናይ ኤርትራ ፌት ዝበሃል ካብ ኢድ ኤርትራውያን ኣይክወፅን እዩ። ፈተነስ ክህሉ እዩ፣ ኩሉ ሳዕ ክህሉ። ኣነ ነቲ ዘለና ብድሆታት እየ ክጠቕሶ ዝፍትን ዘለኹ። ማለት ኩሉ ግዜ ብዛዕባ ኢትዮጵያ ጥራይ ኢና ንዛረብ እምበር ካልእ ከዓ ስግኣት ከም ደሎ እውን ካልእ ብድሆታት ከም ደለዎ ዝዘለናዮ ከባቢ ንዑ እየ ኣድህቦ ክንህበሉ ደልየ። ሬድዮ ኤረና። ኣብ ምውዳእ ገጽ ዶክተር ኣሰፋው ሓንቲ ንዓኻ ትምልከት ሕቶ ክሓተካ ፍቓደኛ እንተኾይንካ፣ ኣብ ሓደ ግዜ ኣብ ኢትዮጵያ ኬድካ ምስ ሃይለማርያም ደሳለኝ ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝ ኣብ ዝገበርካዮ ንኢትዮጵያ ሲ ከም ዘይወሩና ቃል ኣትዮምልና እዮም ትብል ትደጋግም ኣብዚ ማሕበራዊ መራኸቢታት እሰምዓ ነይረ። ብዙሕ እውን ወቐሳ ቀሪብካ መስለኒ። እንታይ ማለትካ እዩ? እቲ ንሕና እቲ ዘለና ርእይቶ ብዛዕባ እዚ ናይ ዶብ ኢና ኣቕሪብናሉ ማለት እዩ። ኢትዮጵያ ክትቅበሎ ኣለዋ ነቲ ውሳኔ ናይ ኣልጀርስ ዝብል ስታይ እዩ ነይሩ። ሕጂ ንሱ ክንቅበሎ ቅሩባት ኢና። ኢትዮጵያ እንትርፎ ሰላም ኲናት ክንገብር ምስ ኤርትራ ሲ ዓቕሚ እውን የብልናን፣ ኣይንደልን ኢና። ስለዚ ሕጂ እታ ፍታሕ ብሰላም እያ ክትከውን ዘለዋ ገለ ገለ ብል። ኣብ መወዳእታ ግን እታ ናይ ቅድም ዝነበረት ስታይ ይደግማ ማለት ሲ ግን ትብል እትወላ ንቕበሎ ኢና ግን መጀመርያ ክንራኸብ ኣለና ገለ ገለ የእትወላ። እታ ቅድም ዝነበረት ሜላ ማለት እዩ። ነቲ ዘይምቕባል ጃስቲፋይ ንምግባር ዝጥቀሙላ ዝነበሩ። ሕጂ ከምኡ ኢሉ ሓቁ እዩ። ለክስ ኢትዮጵያ ኣብዚ እዋን እዚ ሲ ከም ዓባይ ሃገር ናይቲ ዞባ ዘዋፅኦም ሰላም ጥራይ እዩ። ሕጂ ብዓይኒ ቁጠባ እዩ ንሱ ዝገልፆ ነይሩ። ቸካ እንትርፎ ሰላም ካልእ መፍትሒ የብልና። ገለ ናላ ኣፀቢቑ ይፀቕጠላ ነይሩ። ሓደ ሓደ እዚ ሕጂ ዘሎ ርእይቶታት እውን ይተናኺፍ እዩ። ሽዑ ግዜ እቲ ኣብ ትሕቲ እቲ መሪሕነት ናይ ህዝባዊ ወያነ ስለ ዝነበረ ከም ድላዩ ይዛረብ ከም ዘይነበረ ረኣየኪ። ግን ዝዛረብ ሓደ ሓደ ነገራት የምልቑ ነይሩ ኣብቲ እዋን። ብዝኾነ ከምኡ ኢሉ። እወ፣ ግን እንታይ ኣይ ሽዑ እቲ ዝቐርብ ነበረ ነቐፌታ ብንጹር ክወሩ ተኾይኖም እውን ክንወረኩም ኢና ኢሎም ሲ ኦፊሻሊ ዴክለር ክገብሩ ይክእሉን እዮም፣ ዋላ ከም ሓደ ናይ ፖለቲካ ክሳራ ማለት እዩ። ሕጂስ ከመይ ኢልኩም ኢኹም ክወረኩም ኣይክእልን እየ ኢሎምና ኢልኩም ብደረጃ መድረኽ ኢኹም ከዓ ሽዑ መግለጺ ውፂኹም መስለኒ። እወ። ስለዚ እቲ ወቐሳታት ቅኑዕ ድዩ? ተቐቢልኩሞ ዲኹም እቲ ነቐፌታ? ንስኻ ብውልቅኻ ከዓ ቅድሚኡ ምስ ኢትዮጵያውያን ዝግበር ፖለቲካ ብዙሕ ትድግፍ ኣይነበርካን። ሽዑ ከምኡ ኣዲስ ኣበባ ከይድካ ከምኡ ምባልካ ብዙሕ ሰብ ገሪሞ። ኣነ ቁሩብ ተሸርፈት ኮይኑ ዝስምዓኒ እዚኣ። ከም ዘለክ እቲ ናተይ መርገፂ ብዛዕባ ናይ ኢትዮጵያ ንፁር እዩ ነይሩ። ክንከይድ ከለና እውን እታ ናተይ መርገፂ ኣነ ክዛረብ ምዃነይ ብኸምኡ እዩ እቲ ናተይ እምነት። እሳ እያ ተዛሪበ። ምክንያቱ እዚ ኩሉ ንህዝቢ ኤርትራ ተቆጣጥዎ ዘለኹም ንስኻትኩም እዩ። ምክንያቱ ነታ ውሳኔ ናይ ዶብ ስለ ዝተቐበልኩማ። ስለዚ ተቐበልዋ፣ ተግብርዋ፣ ዝተሓንፀፀ ዶብ ኤርትራውያን ሽዑ ባዕልና ጉዳይና ክንፈትሕ ኢና። እቲ ፖለቲካና ኣብ ውሽጢ ገጹ ክጥምት እዩ። ስለዚ እዚኣ ክትቅበለና ኣለካ ገለ ኢለ የቕሪበሉ። ሕጂ እንታይ ማ ክብለክ ኢለ፣ ኣብቲ ግዜ እቲ ኣብ ኢትዮጵያ ምኻድ ከምዚ ሕጂ ከይኮነ ማለት እዩ። ከም ዓቢ ገበን ጌርካ ምቕራብ፣ እታ ዶብ ኣይተሓጸጸትን ኢልካ፣ ኣይ ሰላም ኣይ ኩናት ኢልካ ነቲ ህዝቢ ምድንጋር ገለ ሓደ ካብቲ ስልቲ ዝያዳ ከዓ በቲ ህግደፍ ስታይ ዝድፍኣሉ ዝነበረ ንሱ እዩ። ሕጂስ ከም ፖለቲካዊ መቃለሲ ኣዲስ ኣበባ እንተኸይዱ ሓደ ሰብ ከዲዑ እዚ ከመይ ገይሩ ኢትዮጵያ ከይድ ገለ ከይድ ገለ ዝብል ኣዝዩ ስታይ ዝተጋነነ ቀርብ ነይሩ። ሕጂ ዋላ እቲ ተቃወምቲ ውድባት ዘሕረርን ሓደ ፖለቲካ እዚ ነይሩ። ኣነ ግን ፅልኢ ኣይኮነን ምስ ኣብ ኢትዮጵያ ኣይከይድን እየ ዘብለኒ ዝነበረ። እንታይ እዩ እቲ ኣብኡ መፂእኩም ስርሑ እብሉና ነይሩ። መለስ ብዙሕ ግዜ ዝፀቕጠላ ኣነ ክብለን ኢትዮጵያ ኺድና ኣይንሰርሕን ኢና፣ ምክንያቱ ጉዳይ ኣለና ምስ ኢትዮጵያ ዝተወደ። እሱ እዩ እቲ ንዓይ ናተይ ዕቃበ። ክትሰምዕዎ ዝደሊኹም ኣስሚዖም ድዮም ሰዲዶምኹም ዋላ ኣሚንኩሞም ኢኹም ከምኡ ኢልካ መግለፂ ክትህብ ከለኻ? ኣነ ስባ ንሱ እውን ዝኣምነሉ ኮይኑ ይሰምዐኒ ሃይለማርያም። ዋላ ብድሕሪኡ እውን ሕጂ ክሪኦ ከለኹ ታሪክ እኮ እዚ ሕጂ እዚ ዝገብሮ ዘሎ ሲ ሃይለማርያም ዝተለሞ እዩ ኢሎም እዮም ዝዛረቡ ዘለዉ። ስለዚ ሃይለማርያም ኣብቲ ግዜ እቲ ናይ ምትግባር ዓቕሚ ኣይነበሮን፣ ግን ከም ርእይቶ ናቱ ካብዚ ናይ ኣብይ ዝፍለ ከም ዘይነበረ ኢኻ ሕጂ ትርኢ። ስለዚ ንሱ ካብ ልቡ እዩ ዝዛረብ ነይሩ። ብዙሕ ኢና ተዛሪብና ዶክተር ኣሰፋው እሞኒ። ዝገደፍና ይብልና፣ ዝገደፍና ሕጂ እንታይ እየ ክብለካ? እወ፣ ግን ትስንድ ዘለኻ። ንኣብነት ሕክምና ህዝባዊ ግንባር ኣብ ብወጻእተኛታት ከይተረፈ ልዑል ኣድናቖት ዘትረፈ እወ። ኣገልግሎት ጥዕና ህዝባዊ ግንባር ሓርነት ኤርትራ ዓቢ ኣበርክቶ ነይርካ እዩ። ትስንዶ ዘለኻ ብዝያዳ ከዓ ብሓፈሽኡ ነቲ ኣብ ሓርነታዊ ቃልሲ ዘለካ ተመክሮ። እዛ ሕቶ ስለምንታይ ሓተካ ኣለኹ? ዝሓለፈ እዋን እውን ነጊረካ ነይረ። ዶክተር ንርኣዮ ኣብ ኣፉን ዕርበቱን ምስ ሓመመ ከዛርቦ ከለኹ ሲ እቲ ውሩይ ታንዛንያዊ መጻኢት ኣፍሪቃ ኣብ ኤርትራ ርእየያ ዝበለ ፕሮፌሰር ዓብዱራሕማን መሓመድ ባቡ ምስኡ ተሳኢሉ ከሎስ ረሲዕዎ። ብዙሕ ጽዒረ ክነግረኒ ብዛዕባ ባቡ ግን ዋላ ሓንቲ ኣይዘከሮን ከማን ሕማም ኣርኪብዎ ስለ ዝነበረ እሞ ከምዚ ከይገጠመ ከሎ፣ ከምዚ ከይረሳዕና ከለና፣ ንስኻ ከዓ ብፍላይ ብዙሕ ትፈልጦ ነገር ስለ ዘሎስ እንታይ ትገብር ኣለኻ ኣብ ምስናድ ናይዚ ታሪኽ? ስለዚ ኣሪካ እሞ ከይትቐደምካ ከለኻስ ሓዲኡ ግበር እያ ትብል ዘላ ማለት እዩ። ኖ፣ ከይኣረካ ከለኻ ሓዲኡ ዶ ትገብር ኣለኻ? ኖ፣ ኖ፣ ናይ ግድን እዩ ክንስንዶ። ኣነ ብለክሲ፣ ነናህና ተመክሮ ሲ ክንስንድ ኣለና። ኣብዚ ግዜ እዚ ቁሩብ እዛ ናይ ፖለቲካዊ ስታይ ቁሩብ እሱ ግዜ ስለ ዝሓዘኒ ኣብ ርእሲኡ ከዓ ሰርሕ ስለ ዘለኹ ኣብቲ ዩኒቨርሲቲ ቁሩብ ሳይ ማለት ሲ ክገብር ከምቲ ዝደልዮ ኣይገብርን እየ ኣለኹ። ግን ኣብ መወዳእታ ሲ ከምዛ ዝበልክያ ሓደ ትንኣስ ትዕበስ ንእሽቶ ተመክሮኻ ትገልጽ ጽሕፍቲ ክትህሉስ ናይ ግድን ስለ ዝኾነ ምሳኺ ኣለኹ ክብለኪ ጥራይ። ክልምነካ ከኣ ኣነ በቃ በጃኻ ሕድርኻ ቃል ከእትወካ ከኣ ደሊ ኣለኹ ኣነ። ንዓና እውን ካልኦት ከምኡ ብሉና እዮም እሞኒ፣ ብዙሕ እዩ ክንገር ዘለዎ። ነዚ ንእሽተይ ወለዶ ትሪኦ ኣለኻ፣ እቲ ሃጓፍ ናይ ታሪኽ እንታይ ሳዕቤን ፈጢሩ ንሪኦ ኣለና እሞኒ፣ ብሽም ህዝቢ ኤርትራ ነቲ ታሪኹ፣ ነቲ ዝሓለፎ ተመክሮ ጽቡቕን ክፉእን መወከሲ ሓንቲ እምኒ ክድርቢ ኢሉ ተስፋ ገብር። ዝያዳ ኸኣ ዶክተር ኣሰፋው ተኸስተ። ካልእ እንታይ ትብሎ ኣሎ ኣብ ቅድሚ ምዝዛምና ዝተረፈ ተልዩ? እዞም እቲ ዝበልካዮ ዝገደፍና ይብልናን? ዝገደፍና ኣላ መስለና። ኣነስ እንታይ እሞ ከምዚ ክብሎ ዝደሊ እንተ ደኣ ኣልዩ፣ ምናልባት ከዚ ሓደ ካብ ዝቐጸቐጠሉ ዝደሊ እንታይ እዩ፣ እቲ ንኹላና ኤርትራውያን ማለት እዩ። ኣብዚ ግዜ እዚ ሲ ሕጂ ዘሎ ፍልልይ፣ ፖለቲካዊ ፍልልይ ኣብ ውሽጥና፣ እቶም ንዲሞክራሲ ዝቃለሱን ንፍትሒ ዝቃለሱን ብሓደ ወገን፣ በቲ ካልእ ወገን ከኣ ኢሳያስ ምስ ንእሽቶ ጉጅለ ናቱ እያ ዘላ ሕጂ። ብኸምኡ እዩ ተኸፊሉ ዘሎ እቲ ኣብ መንጎና ዘሎ ፍልልይ። ስለዚ ኩላና እዞም ንፍትሒ ንቃለስ ዘለና ክንዝንግዖ ዘይብልና እንታይ እዩ? እቲ ዘሎ ኩነታት ተቐይሩ ምዃኑ ሓደ፣ ካልኣይ ከኣኒ በቲ ቅድም ዝነበረና ጥራይ እናጠመትና ነቲ ዘሎ ኣባላት ናይ ህግደፍ ገለ እናበልካ ምቁንጻብ ወላ ሰራዊት ምንኣስ እዚ ዘይቅቡል ምዃኑ፣ ዝበዝሕ ህዝቢ ኤርትራ ዳርጋ ኩሉ ኣብ ጎንና ምዃኑ፣ ዋላ ኣባላት ህግደፍ እውን ከምኡ፣ ዋላ እቲ ሰራዊት ምሳና ምህላው ክንዝንግዕ የብልናን። ቅድሚ ሕጂ ብዙሕ ጌጋታት ከምኡ ፈጺምና ኢና። እዚ ኸኣ ኣዳኺምዎ እዩ ነቲ ቃልሲ። ስለዚ ጸላእትና ክንፈልጥ ጽቡቕ እዩ፣ ማዕሪኡ ኸኣ ፈተውትና መን እዮም ኣብ ጎንና ዘለዉ ክንፈልጥ ጽቡቕ እዩ። ስለዚ እቲ ገባብ ቃልስና ኣብ ከምዚ ዘተኮረ ክኸውን ኣለዎ። እዚ ሕጂ ዝመጸ ለውጢ ዘበርከቶ ነገር ተዳልዩ፣ እቲ ካልእ ከም ዓበይቲ ኢሹስ ዝውሰድ ነበረ ተፈቲሑ፣ ተፈቲሑ። ስለዚ እሱ ስለ ዝተፈትሐ ሕጂ ምስምስ የብሉን እቲ መንግስቲ። ምስምስ የብሉን። ኤርትራ ብሕጊ እተመሓድር ቅዋማዊ መንግስቲ ዘለዋ ክትከውን ኣለዋ። ከም ኩሉ ካልእ ሃገር ምርጫ ክትገብር፣ መራሕታ ክትመርጽ ኣለዋ፣ መራሕታ ክተውርድ ኣለዋ። እዚ መሰልና ስለ ዝኾነ፣ ነዚ መሰል እዚ ብሓባር ክንቃለስ ብዝከኣል መጠን ኣብ ሓጺር ግዜ ሃገር ለውጢ ክነምጽእ ሲ እላቦ። ንሳ እያ እታ ለበዋ። ሕራይ ዶክተር ኣሰፋው ተኸስተ፣ ኣነ ኸኣ ዕድል ተረኺበ ክገድፈኩም እየ። እንታይ ትገብሩ ኣለኹም ክንብለኩም ኢና። ንዓኹም እውን ከምቲ ዝበልካዮ ኣብዚ ናታትኩም ምትእኽኻብ፣ ብፍላይ እቲ ብወገን ናይ ህዝባዊ ግንባር ዝነበረ ብዙሕ ትጽቢት ነይርዎ። እወ። ስለዚ ሕጂ ኸኣ እቲ ዝሓለፈ ግዜ፣ ዝተኸስረ ግዜ ክትክሕስዎ ብዝቐልጠፈ ተስፋ ገብር። ስለቲ ዝሃብካኒ ነዊሕ ሓበሬታ፣ ዝርዝራውን ሞያውን ተመክሮ ጠቀስ ኣብነታትን ብልቢ የመስግነካ። ብሽም ሰማዕቲ ሬድዮ ኤረና የቐንየለይ፣ ክብረት ሃበለይ። ኣብ ካልእ ኣጋጣሚ ክንራኸብ ተስፋ ገብር። ምስጋና እዩ ንዓኺ፣ የቐንየለይ ጥራይ። ክቡራት ሰማዕቲ ሬድዮ ኤረና፣ ምስ ዶክተር ኣሰፋው ተኸስተ ዝነበረና ዘተ ካልኣይን መወዳእታን ክፋል ኣብዚ ተወዲኡ ኣሎ። ብኻልእ መደብ ክሳብ ንራኸብ ሰላም ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና፣ ብፍላይ ከኣ መደብ መንእሰያት፣ ከመይ ትቕንዩ? ንሎሚ ሓሙስ ፍልይ ብዝበለ ኣብ ወቕታዊ ጉዳይ ዘተኮረ መደብ ሒዝና ቀሪብና ኣሎና። ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ምክትታል። መደብ መንእሰያት ኣብ ሬድዮ ኤረና። ድሕሪ ናይ ብዙሓት ምእካል ብዙሕ ምጅማር ኣሎ እሞ፣ ዓደይ ኤርትራ፣ ታሪኽኪ ኦሮማይ ኣይክኸውንን እዩ። ምድር ቤትኪ ሰቲ ተነስኒሱ፣ ኣዋልድክን ኣወዳትክን ትቕበልሉ መዓልቲ ሎሚ እዩ። ዝኸበርኩም ሰማዕቲ መደብ መንእሰያት፣ ከም ትዝከር ኣብ ዝሓለፈ ግዜ ብዛዕባ ይኣክል ዘመተ መንእሰያት ኣብ መራኸቢ ብዙሃን ኣቕሪብናልኩም ነይርና። እምበኣርከስ ሎሚ እውን ነቲ ብጽሑፍ ጥራሕ ዝነበረ ናይ ይኣክል ዘመተ እንሆ ብድምጽን ምስልን ተሰንዩ ምስ ሓቀኛ መንነት መንእሰያት ኣብ ቅርዓት ወጺኡ። እዚ ናይ ይኣክል ዘመተ ብሓደ ኣማኑኤል ዳዋ ዝተባህለ ሓው እኳ ተጀሚሩ እንተኾነ፣ ኣብ ውሽጢ ሒደት መዓልታት ብኣሽሓት ዝቑጸሩ መንእሰያት ክቀባበሉሉ ቀንዮም ኣለዉ። እዚ መስርሕ እምበኣር፣ ምሉእ ስምካን መንነትካን ብምጥቃስ፣ ኣንጻር እቲ ኩሉ ኣብ ዓድና ዘሎ ሕሰምን ዘይተመለሰ ሕቶታት ህዝብን ደው ምባልካ ድሕሪ ምግላጽ፣ ብሓፈሻ ንምሉእ ህዝቢ ኤርትራ፣ ብፍላይ ከኣ ንመንእሰያት ጻውዒትካ ተቕርብ። ብድሕሪኡ ነቲ ዘመተ ዘመሓላልፉልካ ውሱናት ሰባት እናጠቐስካ ዝሰጋገር ዘሎ መስርሕ እዩ። እዚ ሓድሽ ተርእዮ ኮይኑ፣ ህዝብና ኣንጻርቲ ሕጉን ድጉን ኣፍሪሱ፣ ባህሉን ክብርታቱን ገርሲሱ፣ ብማሕንቆ ሒዝዎ ዘሎ ውልቀ መላኺ ክንዲ ምንታይ ተላዒሉ ከም ዘሎ ዘርኢ ተርእዮ እዩ። እዚ ዝተፈላለዩ ዓበይትን ንኣሽቱን መንእሰያት ከምኡውን ኣርካናት ስነ ጥበባውያን ዝሳተፍዎ ዘለዉ መኸተ ፍርሕን ሓድሕድ ምጥርጣርን ፈላሚ ሰባሪ ማዕጾ እዩ ክበሃል ይከኣል። ፍልልያትናን ኣመለኻኽታናን ከም ዘለዉ ኮይኑ፣ ኣብቲ ዘራኽበና ነጥቢ፣ ማለት ኣብቲ ናይ ሓባር ወጽዓ ተራኺብና፣ ህዝብናን ሃገርናን ካብ ሕሰምን መከራን ኣሊና፣ ብሕግን ስርዓትን ተኸባቢርናን ተኸኣኢልናን እነመሓድራ ሃገር ክትህልወና ዝጽውዕ መልእኽትታት ከም ዘለዎ ከነቕርቦ ክንፍትን ኢና። ምክትታልኩም ደጊምና ብኽብሪ ንዕድም። ሕራይ እምበኣር፣ ሎማዓንቲ፣ ቁሩብ ፍልይ ብዝበለ፣ በዚ እዋናዊ ዘሎ ጻውዒት፣ ተመስገን ደበሳይ ካብ ለንደን ብዝገበረለይ ጻውዒት ማለት እዩ፣ ርእይቶይ ወይ ድምፀይ ከስምዕ ቀሪበ ኣለኹ። መጀመርያ የቐንየለይ ተመስገን ደበሳይ። ብምቕጻል፣ ይኣክል ክብል እየ፣ ይኣክል ንምፍልላይ፣ ይኣክል ንስደትን ከርተትን፣ ይኣክል ነቲ ኩሉ ክሳብ ሕጂ ዘጋጥመና ዘሎ ዝረኣናዮን ንሪኦ ዘለናን፣ ይኣክል ነቲ ዘንጸላሉ ዘሎ ሕማቕ ኩነታት ናይ ሃገርና፣ ይኣክል፣ ብዘይ ፍትሕን ብዘይ ሕግን፣ ኣብ ትሕቲ ጉዳጉዲ ምስፋር ሰባት፣ ይኣክል ብዘይ ቅዋም ምንባር። ይኣኽለኒ ክንደይ ክሽፍኖ፣ ከብዲ ኣዴታተይ ዝሓቖኖ። ይኣኽለኒ ክንደይ ክሽፍኖ፣ ካብ ሕዝንቲ ስድሪ ዝሰርሖ። ይኣኽለኒ ክንደይ ክሽፍኖ፣ ትናፍቖት ትንሰኣኖ። ተመነነ ንእስነት ዘይምኖ፣ መዋፍርተይ ኩሎም ነዚ ሕጊ ዝፈጠረ ህዝቢ፣ ሕጊ ክትከልኦ ሃየንታ እዩ። ስለዚ ይኣክል ንብል ኣለና። ህግደፍ፣ መንእሰያት ህግደፍ፣ PFDJ፣ YPFDJ ማለት እዩ። ይኣክል ካብዚ ንላዕሊ ክኽየድ ወይ ክጽመም ዝኽእል እውን፣ ወላ ሓደ ዘሎ ኣይመስለንን። ሶ ንኹሉ ኤርትራዊ ብሓፈሻ ይኣክል ኢልና ንጽዋዕ ኣለና። ስለዚ ነዚ ህዝቢ ነታ ባዕሉን ደቁን ልኢኹ ዘምጽኣ መንበሩ ዘውዱ ቆጽሉ ውዲቑ ባዕሉ ከም ኣቦታቱ ሕሪኡ ኮፍ ከብለላ። እዚ ክኸውን ድማ ኣብ ዓለም ሙሉእ ዘለና ኤርትራውያን፣ ካብዚ ንላዕሊ ኢመርጀንሲ ዘለና ኮይኑ ይስምዓንን። ይኣክል ብሓባር ንበል፣ ይኣክል ንብል ኣለና። እዚ ጻውዒት እዚ ድማ፣ ንኹሎም ኤርትራውያን ማለት እዩ። ስፔሻሊ ኣነ ኸኣ ከም ስነ ጥበባዊ ነቶም ስነ ጥበባውያን፣ ክጽውዕ ማለት እዩ። ይኣክል፣ ህግደፍ ይኣኽለኩም፣ ይኣክል። ካብዚ ንላዕሊ ምጽማም፣ ተወዲኡ እዩ። ስለዚ ነዚ ህዝቢ ሕሪኡ ባዕሉ ክገብር፣ ከምቶም ኣቦታቱ ብቆጽሉ ውዲቑ ብሕግን ስርዓትን ነቲ ዝፈጠሮን ሕግን ስርዓትን ይጠቐመሉ። ይጠቐመሉ። ነቲ ሕግን ስርዓትን ባዕሉ ዝፈጠሮ ካብ ጥንቲ ይጠቐመሉ። ብሕጉን ስርዓቱን ዝነብር ዝነበረ ህዝቢ እዩ። ስለዚ፣ ይኣክል፣ ኢናፍ ንብል ኣለና። እሞ፣ ገለገለ ናይ ስነ ጥበብ ኣዕሩኽተይ፣ ኖሚኔት ገብረ ማለት እዩ። ኣሮን ብርሃነ፣ ቴድሮስ ብርሃነ። ይኣኽለኒ ክንደይ ክሽፍኖ፣ ከብዲ ኣዴታተይ ዝሓቖኖ። ይኣኽለኒ ክንደይ ክሽፍኖ፣ ካብ ሕዝንቲ ስድሪ ዝሰርሖ። ይኣኽለኒ ክንደይ ክሽፍኖ፣ ትናፍቖት ትንሰኣኖ። ተመነነ ንእስነት ዘይምኖ፣ መዋፍርተይ ኩሎም ሰላም ክቡራትን ክቡራንን ኣሓተይን ኣሕዋተይን፣ ከመይ ትኾኑ? ይርጋኣለም ፍስሃ ይበሃል። ነዚ ኣብዚ ቅንያት እዚ ዝካየድ ዘሎ ብግልፂ ድምፅኻ ናይ ምስማዕ መፀዋዕታ ብወሓዚት ኣብርሃም ብዝተገብረለይ ዕድመ መሰረት እየ ቀሪበ ዘለኹ። ይኣክል ኩሉ እቲ ኣብ ሃገርናን ህዝብናን ዝወረደን ዝወርድ ዘሎ ግፍዒ፣ ሕሰም ክሳብ ሕጂ ከይኣኸለ እዩ ጸኒሑ። ሕጂ ኢና ኣብቲ ይኣክል ክንብለሉ ንኽእል ደረጃ በጺሕና ንምባል ከም ዘይኮነ ንኹልና ርዱእ ይመስለኒ። እምበኣር እዞም ኣብ ህዝብና ዝወርዱ ዘለዉ ብዘይ ሕጊ ምእሳርን ምክልባትን፣ ምብትታን ስድራ ቤት፣ ስደት፣ ባርነት፣ ከርተት፣ ስቓይ፣ ሞት ክሳብ ሕጂ ከብቅዑ ዘይከኣሉ፣ ንሕና ከነወግዶም ዝግብኣና ወይ ንነብስና ይኣክል ክንብላ ዝግብኣና ነጥብታት ኣለዉ ኢለ እሓስብ። ስለዚ ነንሕድሕድና ምውንጃል፣ ምጥቕቓዕ፣ ምውቕቓስ ይኣክል። ንዓማጺ ህዝብን ሕግን ፍትሕን ምሕጋዝ፣ ምድጋፍ፣ ምዕጃብ ይኣክል። ብኣውያትን ስቓይን ወገናት ምልጋጽ ይኣክል። ንወጽዓ ህዝቢ ከም ዘይምልከተካ ብምርኣይ፣ እዝንን ልብን ብምኽላእ ምስቃጥ ይኣክል። ፍርሕን ቁስልኻ ምሕባእን ይኣክል። ይኣኽለኒ ክንደይ ክሽፍኖ፣ ከብዲ ኣዴታተይ ዝሓቖኖ። ይኣኽለኒ ክንደይ ክሽፍኖ፣ ካብ ዝንቲ ስድሪ ዝሰቆ። ይኣኽለኒ ክንደይ ክሽፍኖ፣ ትናፍቖት ትንሰኣኖ። ተመነነ ንእስነት ዘይምኖ፣ መዋፍርተይ ኩሎም ሎማዓንቲ ይኣክል ክብሎ ዝደሊ ንኹሉ ሙሉእ ዓይነት ናይ ሰብኣዊ መሰላት ግፍዕታት ዝካየድ ኣብ ኤርትራ እዩ። ክንደይ ኢልና እሞ ክንጠቕሶ ኢና? ኩሉ እንታይ ዓይነት ዝተረፈ ግፍዒ ኣሎ? ቁሩብ ካብኡ ክጠቅስ ተኾይነ፣ ብዘይ ፍርዲ ሰብ ምሕቃቕ፣ ምጥፋእ፣ ካብ ገዳይም ተጋደልቲ ኣቦታትናን ኣዴታትናን ጀሚርካ ማለት እዩ። ጋዜጠኛታት፣ ፍሪ ፕረስ፣ ብርዒ ስለ ዝጸልእ ግዜያዊ መንግስቲ ኤርትራ ነቶም ጋዜጠኛታት ምሕቃቕ፣ ሰብ ድላዩ ከይዛረብ፣ ዝመሰሎ ከይዛረብ ምሕታም፣ ኣፉ ምዕባስ ይኣክል። ንኹሉ ዓይነት ግፍዕታት ኣብ ደቂ ኣንስትዮን ኣብ ደቂ ተባዕትዮን ዝፍጸም ግፍዕታት ኣብ ኤርትራ ይኣክል። ብዘይ ግሉጽነት ዝካየድ ውዕላት ምስ ኢትዮጵያ፣ ኤርትራውያን ደይንፈልጦ፣ ከም ዘይምልከተና፣ ከም እንታይ እሞ፣ ከም ባርያ በቃ ዘይምልከተና፣ ናብ ድላይካ ትሽየጥ፣ ናብ ድላይካ ትልወጥ፣ ዘየማኽር መንግስቲ፣ መን እዩ ቁልፊ ምስ ሃቦ፣ መን መፍትሒ ምስ ሃቦ፣ መን ዋንነት ምስ ሃቦ ንኤርትራ፣ ከም ፕራይቬት ፕሮፐርቲ ናቱ ገይሩ ንዓና መስሓቕ ሸራፋት ዝገብረና ማለት እዩ። So ይኣክል ንከምዚ ዓይነት ኣካይዳ ይኣክል። ነዞም ስቕ ኢልና ዘለና ኣብ ዲያስፖራ ንርከብ ኤርትራውያን፣ ኣይከሰርናን ክብል ከሎ ዘይስምዖ ወይ ከዓ ዶብ ትርጉም የብሉን ክብል ከሎ ዘይስምዖ ኤርትራዊ ኤርትራዊ ኣይኮነን። ይኣክል በለጽ። ከም ቁርዲድ ኣብ ናይ ኣሕዋትና እንግድዓ ኮይና ደሞም ኣይንስተዮም። 20 ዓመት ኣብ ዶቦም ከውሕሱ ኢሎም ንዓና ውሑስ ዝኾነ ዶብ ክህቡና፣ ኣብታ ትመጽእ ኤርትራ ኤርትራውያን ብዘይ ዝኾነ ስክፍታ ንኽነብሩ ኢሎም ህይወቶም፣ ዕድሚኦም፣ ኣብ ፍራይ ዕድሚኦም ለጊሶም ዝሓዙልና ዘጽንሑልና ኣሕዋትና ዶብ ትርጉም የብሉን ክበሃል ከሎ ዝስምዖም ክስምዓና ኣለዎ። ድሕር ዘይስምዓና ኮይኑ ከዓ ኤርትራውያን ኣይኮንናን በሃሊት እየ። ንንቃሕ ኤርትራውያን ይኣክል ስቕታ። ይኣኽለኒ ክንደይ ክሽፍኖ ከብዲ ኣዴታተይ ዝሓቆኖ፣ ይኣኽለኒ ክንደይ ክሽፍኖ ካብ ዝንቲ ስድሪ ዝሰርሖ፣ ይኣኽለኒ ክንደይ ክሽፍኖ ትናፍቖት ትንሰኣኖ ተመነነን። ዝኸበርኩምን ዝኸበርክንን ኤርትራውያን፣ ኣብ ርሑቕን ኣብ ቀረባን ዘለኹም ኩልኹም፣ ሽመይ ክብራ ተኽለ ይበሃል። መቐማጠይ ኣብ ኣሜሪካ። God bless America። ኣነ ክብሎ ደልየ ዘለኹ ንኹላትና ብሩህ እንድዩ፣ ንኹሉ ህዝቢ ኤርትራ፣ ናይ ብሓቂ ኤርትራዊ እንድሕር ኮይኑ ስኒ፣ እዚ ኩሉ ዝካየድ ዘሎ ብሩህ እዩ ንኹሉ። እዚ ኩሉ ዝካየድ ዘሎ ብሩህ እዩ ንኹሉ። ግን ሓንቲ ክሰዳ ዝደሊ መልእኽቲ ኣላ። እሳ ከዓ ናይ መን እያ መስለኩም? ነቶም ንሕና ንሱ፣ እሱ ንሕና ዝብሉ ኣካላት ኤርትራውያን ናይ ብሓቂ እንድሕር ኮይኖም፣ ኣብዚኣ እዋን እዚኣ እቲ ንሶም፣ እቲ ንስኹም ትብልዎ ዘለኹም ንሕና ንሱ፣ እሱ ንሕና ትብልዎ ዘለኹም፣ እሱ ደኣ መሱ ኣይከሰርናን ኢሉ እንድዩ። ኣይከሰርናን ስለ ዝበለ እቲ መልሲ is right there። ካብ ንሕና ንሱ፣ እሱ ከዓ ንሕና ንብል፣ ንሕና ምስ ህዝብና፣ ህዝብና ምሳና ትብል ጭርሖ ሒዝና ንበገስ። ህዝብና ጠፊኡ። ናይ ኢሳያስ ዕላማ እንታይ እዩ? ንህዝቢ ኤርትራ ምጽናት። ንህዝቢ ኤርትራ ሓልዮት እንዶ ዝህልዎ ነይሩ፣ ተጋሩ ካብ 3 ሚልዮን ዘይነበሩ ሕጂ 15 ሚልዮን በጺሖም ኣለዉ። ንሕና ኸ ክንደይ በጺሕና ኣለና? ንሕና ንኸይድ ንታሕቲ፣ ንሶም ንላዕሊ እዮም ዝኸዱ ዘለዉ። ኦኬ፣ ክንወልድ ኣይከኣልና፣ ክንዘምት ኣይከኣልና፣ ክንመሃር ኣይከኣልና፣ ኣስተኢልና ክንድቅስ ኣይከኣልና። ህዝቢ ኤርትራ ፋሕፋሕ ኢሉ ኤቭሪዌር ፋሕፋሕ ኢልና። ሕጂ እዋኑ ኣይኮነን ንሕና ንሱ፣ እሱ ንሕና። ሕጂ እዋን ንሕና ምስ ህዝብና፣ ህዝብና ምሳና እዩ ዘሎ እቲ እዋን። ኣንታ ኤርትራዊ፣ ብፍላይ መንእሰይ፣ እዛ ሃገር እዚኣ የሕዋትኩም ኣምፅኦምልኩም፣ ኣቦታትኩም ኣምፅኦምልኩም፣ ኣባሓጎታትኩም ኣምፅኦምልኩም። ንሕና ንሱ፣ እሱ ንሕና ዝበሃል ቃል ረስዕዎ። ንሱ መሊስልኩም እዩ፣ ኣይከሰርናን ኢሉኩም። ከሲርና እባ፣ ከሲርና። ምኽሳር ጥራይ ድዩ? ግን ከሲርና፣ ግን ዓድና ኣረኪቦምና። መንእሰይ፣ ቴክ ኦቨር። ሕጂ ትፃወተሉ ግዜ ኣይኮነን። ሕጂ ናይ ኣሽካዕላል ግዜ ኣይኮነን። ናይ ኣሽካዕላል ግዜ ኣየሕለፍናን ኤርትራውያን። ካብ ንውለድ ኣትሒዝና ኣብ ቃልሲ፣ ስጋብ ሕጂ ኣብ ቃልሲ ኣለና። መንእሰይ ተለዓል፣ ኣጆኻ። እቶም ተሰውኡ ኣቦታትኩም፣ ሓቦታትኩም፣ ኣባሓጎታትኩም እኳ ከምዚ ሕጂ ዕድመ ዘለኹሞ ካባኹም ዝንእሱ እዮም ነይሮም፣ ተሰዊኦም። ጓል ኣይሰዓሙን። ከይዶም ተሰዊኦምልኩም። ቅድሜኻ ኣብ ግንባረይ ክውቃዕ እየ እንዳበሉ ቅድሚኦም፣ ኣብ ቅድሚ ብጾቶም ኣነ እየ ዝስዋእ፣ ኣነ ኣብ ግንባረይ ክውቃዕ እንዳበሉ ከይዶምልኩም እኮ። ኣበይ ኣለኹም? ተለዓል፣ ተለዓል መንእሰይ። ሃገር ናትካ እያ። እስኻ ኢኻ መሪሕ፣ እስኻ ኢኻ ክትመርሕ ዝግባኣካ። ኣይትዓሹ፣ ኣይትቀሸሽ ብኢሳያስ። ኢሳያስ ክኸይድ እዩ። ኢሳያስ ክኸይድ እዩ። ሃገር ግን ንዘለኣለም ናትኩም እያ፣ ንዓኹም እያ ክብሎ ዝደሊ። ኤርትራዊ፣ ከምቲ ታሪኽ ዝሰርሑ ኣቦታትኩም ታሪኽ ስርሑ። ካብ ጸላኢ ብረት እንዳወሰዱ እዮም ሃገር ኣምፂኦምልኩም። ሓንቲ ሃገር ዝሓገዞም የለን። ብደሞም ብዓፅሞም ኣምፂኦምልና ዓድና። ሕድሪ ገዲፎምልና። እዛ ሕድሪ እዚኣ ከዓኒ ከነኽብር ኣለና። ንሕና ዝነብር ሰብ የለን፣ ሃገር ግን ንኩሉ ግዜ እያ። መንእሰይ ተለዓል፣ መንእሰይ ተለዓል። ተተላዒልካ ኣነ ኣለኹ፣ ከማይ ኣሎ። ኩላትና ኣለና። ኩሉ ኤርትራዊ፣ ናይ ብሓቂ ኤርትራዊ ኣሎ። This is the time. ይኣኽለኒ ክንደይ ክሽፍኖ፣ ከብዲ ኣዴታተይ ዝሓቖኖ። ይኣኽለኒ ክንደይ ክሽፍኖ፣ ካብ ልፍንቲ ስድሪ ዝሰርሖ። ይኣኽለኒ ክንደይ ክሽፍኖ፣ እቲ ናፍቖት ትንስኣኖ። ኣብዚ ኩሉ ፋሕ ኣቢልና ዘሎስ እንታይ እዩ? ገለ ኢልካ ድሕሪ ሓቲትካስ ፍሉጥ እዩ እቲ መልሲ። ሰው ስደት ይኣኽለና፣ ፋሕ ምባል ይኣኽለና፣ ናፍቖት ይኣኽለና። እሱራትና ክፍትሑ ንደሊ ኢና፣ ፍትሒ ክነግስ ንደሊ ኢና ኣብ ዓድና፣ ዶብና ክሕንፀፅ ንደሊ ኢና፣ ብዙሕ ነገር ንደሊ ኢና። ብዙሕ ነገር ከ የድልየና እዩ። ከምዚ ንደልዮ ጥራሕ ዘይኮነስ ብጣዕሚ የድልየና እዩ። ብዙሕ ነገር ከኣ ዝተነፊጉና እዩ እሞኒ ይኣክል ሕጂ እቲ ኩሉ፣ ከም ሰብ ዘይረኸብናዮ ማለት እዩ። እቲ ከም ሰብ ሰብኣዊ መሰል ዘይምርካብና፣ ከም ሰብ ፍትሒ ዘይምርካብና፣ ከም ሰብ ኣብ ዓድና ዘይምህላውና ይኣኽለና ማለት እዩ። ኣብ ፌስቡክ ብዙሕ ግዜ ብዙሕ ነገራት ይወርድ እንድዩ። ንሰሙን፣ ንሳለስቲ፣ ንወርሒ ማለት እዩ እንተበዚሑ ኸ። ካብኡ ንላዕሊ ዕድመ ኣይህልዎን ዝኾነ ነገር ኣብኡ ዝግበር። እዚኦም ቪድዮታት ከምኡ ኮይኖም ከይተርፉ ብጣዕሚ እዩ ዘፍርሓኒ። ገለ ነገር ዝግበር ኣሎ ድዩ? ኢለ ይህሉ ዶ ይኸውን በዚ ንገብሮ ዘለና? ካልእ ይኣክል ምባል ከማን ይኣኽለና ምሽ? ይእከለና እቲ ኩሉ ይኣኽለና ንብሎ ዘለና እሞ፣ ይኣክል ብግብሪ ይኹነልና። ሬድዮ ኤረና። ሰላም ሰላም፣ ኣብ መላእ ዓለም ትርከቡ ኣሕዋት ኤርትራውያን፣ ብመጀመርያ ኣብ በብዘለኹሞ ሰላምን ጥዕናን ይምነየልኩም። ብምቕጻል ኣነ ኢየሩሳሌም ሃይለ፣ ተቐማጢት ሃገረ ፈረንሳ፣ ነቲ ብሓውና ኣማኑኤል ዳዋ ዝተበገሰ ድምጽና ናይ ምስማዕ ሓሳብ ብምድጋፍ፣ ከምኡ እውን ድምጸይ ንኸስምዕ ብጽሑፍን ብድምጽን ኖሚኔት ንዝገበሩኒ ኣሕዋተይ ኣሌክስ ጠዓመ ን ራሄል ያዕቆብ እንዳመስገንኩ፣ ነቲ ናቶም ቻለንጅ ተቐቢለ ድምጸይ ከስምዕ ተረኺበ ኣለኹ። ኣክቹዋሊ ንእሽተይ ደንጉየ ኣለኹ፣ ስለዚ ይቕሬታ ይሓትት። ዌል፣ ኣነ እኳ ናብቲ ሓንሳብ ከም ግዝያዊ ወይ ከም መሰጋገሪ መንግስቲ ኤርትራ ኣብ ስልጣን ምስ ደየበ፣ ንልዕሊ ርብዒ ዘመን ድምፂ ህዝቢ ዓፊኑ፣ ንዝኾነ ይኹን ሕቶ ንዘልዓለን ናይ ተቃውሞ መንፈስ ንዘርኣየን እንዳቐንጸለ ክመጽእ ዝጸንሐን ፈሊጡ ዘጽቀጠን ስርዓት ዝኾነ ይኹን ዘቕርቦ ጠለብ የብለይን። ዝወከልናዮ ስርዓት እውን ክሳብ ዘይኮነ፣ ስለዚ እዋናዊ ናተይ ሕቶ፣ እዚ ስርዓት እዚ ካብ ስልጣን ክእለን ስልጣን ንዋንኡ ዝኾነ ህዝቢ ክርከብን ጥራይ እዩ። ስለዚ ናተይ መልእኽቲ፣ ብመጀመርያ ናይ ይኣክል ጻውዒተይ ነቶም ንፍትሒ ምቅላስ ወይ ንመሰልካ ምቅላስ ምስ ፖለቲካዊ ከይዲ ዘተሓሕዝዎ ኣብ ምድጋፍ ይኹን ኣብ ምቅዋም ዘየለዉ ኣብ ስቕታ ዝነብሩ ክፋል ሕብረተሰብና እዩ። ይኣክል ስቕታ እየ ክብል ዝደሊ። ንስለ እሱራት ስቕታ፣ ንስለ መወዳእታ ዘይብሉ ስደትን ሞት መንእሰያት ኣብ ባሕርን ስቕታ፣ ንስለ ገደብ ዘይብሉ ባርነት ስቕታ፣ ንስለ ኩሉ ስቓይናን ስቓይ ህዝብናን ስቕታና፣ እቲ መወዳድርቲ ዘይተረኽቦ ጌጋና ስቕታና እዩ። እዚ ስርዓት እዚ ኸኣ ኣብ ስቕታና እንዳሓየለ ክመጽእ ዝጸንሐ ስርዓት ስለ ዝኾነ፣ ካብቶም ኣብ ከባቢና ዝፍጸሙ ዘለውን ዝተፈጸሙን ዝተዓወቱ ህዝባዊ ቃልስታት ከም ኣብነት ወሲድና፣ ናብዚ ንለውጢ ተበጊሱ ዘሎ ሓይሊ እጃምና ከነበርክት፣ ድምጽና ከነስምዕ ይጽውዕ። ምኽንያቱ ናይ ነፍሲ ወከፍና ሓላፍነት ስለ ዝኾነ። ከም ካልኣይ ናይ ይኣክል ጻውዒተይ ከቕርበሎም ዝደሊ፣ ነቶም ደገፍቲ ወይ ተደናገጽቲ እዚ ስርዓት ኮይኑ፣ ይኣክል ዕዉር ደገፍ፣ ይኣክል ምስ ህዝብና ንተዓረቕ፣ ድምፂ ህዝብና ንስማዓዮ እየ ክብል ዝደሊ። ምናልባት ኣብቲ ኢሉዥን ናይ ፍሪደም ከም ዝህልወካ፣ ነፃነት ከም ዘለካ ገይሩ ዘርእየካ፣ ነቲ ጨፍላቒኻ ከም ተፍቅሮን ከም ትከላኸለሉን ዝገብረካ፣ ነቶም ምእንቲ ሓርነትካ ዝቃለሱ ዘለዉ ወገናት ኣንጻሮም ከም ትስለፍ ዝገብረካ፣ ናይ ኣእምሮ ባርነት ከይንህሉ፣ ምስ ደለይቲ ለውጢ ዝግበር ምትህልላኽ ውፅእ ኢልና፣ ሕልናና ንፈትሽ እየ ክብል ዝደሊ። ምኽንያቱ፣ ንኤርትራ፣ ሓንቲ ሕጋዊት ሃገር ናይ ምግባራ መስርሕ ምኽንያታውን ዘይምኽንያታውን ብዝኾነ ምስምስ ተወንዚፉ ጸኒሑ እዩ። ሕጂ ግን ኣብ ኤርትራ ኣካውንታብሊቲ ወይ ተሓታትነት ዘለዎ፣ ዴሞክራሲያዊ መሰል ህዝብታት ብማዕረ ዘረጋግጽ፣ ፓወር ሊሚት ወይ ገደብ ስልጣን ዘማእዝን፣ ሕጋዊ ስርዓት ክንተኽለሉ ዝግበአና ግዜ፣ ሕጂ ስለ ዝኾነ፣ ይኣክል ተዓሚትካ ምድጋፍ፣ ምስ ህዝብና ንተዓረቕ፣ ድምፂ ህዝብና ንስማዕ፣ ክብል ይደሊ። ኣብ መወዳእታ ከመሓላልፎ ዝደሊ መልእኽቲ ነቶም ነዚ ለውጢ እዚ ክውን ንምግባር እጃምኩም ከተበርክቱ ዝጸናሕኩምን ተበርክቱ ዘለኹም፣ ደለይቲ ፍትሒ ኣሕዋት ኤርትራውያን እዩ። ብሓቂ ከመስግነኩም ይፈቱ። ምኽንያቱ ምስ ናይ ስደት ህይወት፣ ምስ ናይ ወልቃዊ ህይወትካ ጉያ ኣተሓሒዝካ ነዚ ነገር እዚ ክትገብር፣ ኣብተን ንነብረለን ናይ ስደት ሃገራት ኮንካ ኣዝዩ ከቢድ እዩ። ግን ሓቦ ተቐኒትኩም ነዚ ነገር እዚ፣ ትቃለሱ ምጽናሕኩምን ትቃለሱ ምህላውኩምን ብሓቂ ከመስግነኩም ይደሊ። ኣብ መወዳእታ ከም ስክፍታ ከቕርቦ ዝደሊ፣ ኣብ ፖለቲካዊ ስነ ሓሳብ ፍልልይ ክህሉ ባህርያዊ እዩ። ግን፣ ፍልልያትና ጼርና፣ ፍልልያትና እውን መለክዕ ንቕሓትና፣ ብራኸ ንቕሓትና፣ ስለ ዝኾኑ፣ ኣርባሕትና ከዓ ስለ ዝኾኑ፣ ነቶም ፍልልያትና ጼርና ንእዋናዊ ጉዳያትና ክንፈትሕ፣ ኣብ ሓድነት ንምጻእ እየ ክብል ዝደሊ። ምናልባት፣ ብግዜን ሕግን ድምፂ ህዝብን ክፈትሖም ዝኽእል ነገራት ሸንኮለል ንብል ከይንህሉ፣ ስቓይ ህዝብና ነንውሕ ከይንህሉ፣ ምናልባት እውን፣ ነቶም ዓቕሚ ዘለዎም ክመርሑን፣ እጃሞም ከበርክቱን ዝኽእሉ ኣብ መንጎና ዘለዉ፣ ተቓለስቲ ተስፋ ነቑርጽ ከይንህሉ፣ ምናልባት እውን ነቶም ስቕታኹም ሴርኩም፣ እጃምኩም ኣበርክቱ ኢልና ንጽውዖም ዘለና፣ ህዝብና ዘይምቹእ ባይታ ንገብሮ ከይንህሉ፣ ምናልባት እውን፣ ኣብ ታሪኽ ተፈጺሙ ዝበሃል ጌጋታት፣ ንደግሞ ከይንህሉ ሕልናና ንፈትሽ እየ ክብል ዝደሊ። እቲ ዝሓለፈ ተፈጺሙ ዝበሃል ጌጋታት፣ ናይ ታሪኽ ናይ ቃልስና እውን፣ ነቲ ጽቡቕ ነገሩ፣ ከም መወከሲ፣ ነቲ ሕማቕ ነገሩ ከዓ ከም መምሃሪ ወሲድና፣ ኣብ ሓድነት መጺና ነቲ ሓርነት ናፊቑ ዘሎ ድምፁ ተዓፊኑ፣ ዘሎ ህዝብና እዋናዊ ዝኾነ፣ ምርጫታቱ ክገብረሉ ዝኽእል፣ ድምፁ ከስምዐሉ ዝኽእል ባይታ ከነንጽፈሉ፣ ይጽውዕ። ስለዚ ይኣክል ምጉንናጽ፣ ይኣክል ምድፍፋእ፣ ይኣክል ምግድዳዕ ኣብ ሓደ ንምጻእ ክብል ይደሊ። ኣነ ብወገነይ ፖለቲከኛ ኣይኮንኩን። ኣብ ፖለቲካ ናይ ምንጣፍ ራእይ ወይ ዕላማ እውን የብለይን። እንተኾነ ኣብ ኤርትራ ፍትሒ ክሳብ ዝነግስ፣ ንዝኾነ ይኹን ነዚ ለውጢ እዚ ከምጽእ፣ ዝተበገሰ ሓይሊ፣ እጃመይ ዝኽእሎ ዓቕመይ ከበርክት ድልውቲ እየ። እሽ፣ ኣንታ መንገፍ ንዓይኒ፣ ሓበላ ናይ ናብራ፣ ኣንታ ቁስሊ ልቢ፣ ናይ ማናቱ እንቆራ፣ ኣንታ ማዳ ህይወት፣ ናይ ሕሰም ዝጋፍያ፣ ኮይኑካ ንኽፍኣት ክትጸፍያ፣ መዋእልካ ናይ ተንኮልካ ባርያ፣ ንሱ ኮይኑ ናይ ህይወትካ ሞያ፣ ፀሓይ ዕራብ ተሰለመ ምስሊ፣ ሙቐት ባሕሪ ዝተዓጥነ ፍቕሪ፣ ኣሞኽሊኻ ክትኣቱ ናብ ብሌን፣ ሓበላ ክትከውን ኣብ ዓይኒ ንዘመን። እሞ የለን። ግርማ ወርሒ ክትዘንቦብ ገደና፣ ጸሓይ ዓለም ክትሓብኦ ብርሃና፣ የኣይ ካብ ሃመማ መዓር ተጸቢና። እሽ፣ መዓርሲ ይትረፍካ፣ ዕረ እኳ ንጋዶ። እሽ፣ ሃመማ ኢኻ እስኻስ፣ ትርፍኻ በዲዶ። እሽ፣ ዓይነትካ ደኣ ፍለጥ፣ ኣብ ቀልቀልካ ዘንቢ። እሽ፣ ሃመማ ካብ መዓስ ይመስሎ ንንህቢ። ዓርኪ ነበረኒ ኣብ ጎነ፣ ዓርከይ ነበረኒ ኣብ ጎነ፣ ሓወይ ነበረኒ ኣብ ጎነ፣ ኣያ ነበረኒ ኣብ ጎነ። ቁም ነገሩ ዋዛ እናቋሰ፣ ዕላሉ እኳ ኣዳም ከያሰ፣ ከም ፈጣሪ ሰብ እናጓሰ፣ ከም ፈጣሪ ሰብ እናጓሰ፣ ካብቲ እከይ እናተኣለ፣ ናብቲ እኩይ ሰብ ኣለ፣ ካብቲ እኩይ ሰብ እናኣለ፣ ኣለይዎ ሓቂ ዘለለ፣ ኣለዩባ ሓቂ ዘለለ። ኣሕዋት ነበሩኒ ኣብዛ ጎነይ፣ ጀምዓ ነበሩኒ ኣብዛ ጎነይ፣ ብጾት ነበሩኒ ኣብዛ ጎነይ፣ ኣዕሩኽ ነበሩኒ ኣብዛ ጎነይ፣ ሓብቲ ነበራኒ ኣብዛ ጎነይ፣ ሳንቱ ነበራኒ ኣብዛ ጎነይ። እቲ ሓደ ይጥምት ከም ዓይነይ፣ እቲ ሓደ ይስሕቕ ከም ስነይ፣ እቲ ሓደ ሰምዕ ከምዛ እዝነይ፣ እቲ ሓደ ዛነ ከምዛ ወነይ፣ እቲ ሓደ ዕበስ ኣነ ጎነይ። እሳ ተኸኪራስ ኣነ ሕኒ፣ ኣነ ተላሕጢሰስ ንሱ ደሚ፣ ኣነ እንተሓለብኩ ቤቱ ጠስሚ፣ ንሱ እንተሓዘነ ኣባይ ጭሕሚ። ላላላላ፣ ላላ፣ ላላላላ። ይኣኽለና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ሓሙስ ዝበልናዮ መደብ ከም ዝተኸታተልኩሞ እዩ ነይሩ። ኣብ ዝመጽእ ሓሙስ ብተመሳሳሊ ትሕዝቶ ክሳብ ንራኸብ፣ ሰላም ቅነ። ኣብ መደብና ንዝህልወኩም ሕቶ ይኹን ርእይቶ፣ ብኢሜይልና radioerena@gmail.com ወይ ከኣ ብቁጽሪ ቴሌፎንና 0049 71 61 50 77 624 ክትድውሉልና ትኽእሉ። ምስ ተረፉ መደባት ሬድዮ ኤረና ንሓድገኩም። ሰላም ቅነ። መደብ መንእሰያት ኣብ ሬድዮ ኤረና።